የጌታና ኢየሱስ ክርስቶስ ፕሮግራምና ክንጅምሪና እግዚአብሔር ይባረክ ናይ ሎም ዓንት ፕሮግራምና ኩላትኩም ቅዱሳን ኣብ ኦንላይን ኮንኩም ተከታተሉ ከም ዘለኹም ረገጸኛታት ኢና ስለዚ ሶሪ ቁሩብ ዶንጉና ጀሚርናልና እሱ ድማ ገለገለ ቴክኒካል ዝኾነ ነገር ስለዚ ጋጸመናዩ ግን ብቐጥታ ሕጂ ናብቲ ናይ ጸሎት ፕሮግራምና ክንኣቱ ኢና እግዚአብሔር ይባረኽ ሓደ ነገር ቅድሚ ምጽላይና ኩላትና ኣብ ምጅማር ስለ ዘሎና ሓደ ነገር ክነግር እሞ እግዚአብሔር ይባረኽ ብድሕሪኡ ብቐጥታ ናብ ጸሎት ክንኣቱ ኢና መራሕቲ ሃገር እቲ ክገብርዎ ዘለዎም ነገራት ይገብሩ ኣለው ሓኻይምን ዶክተራትን እቲ ክገብርዎ ዘለዎም ነገራት ይገብሩ ኣለው ቤተ ክርስቲያን ድማ እቲ ዝዓበየ ነገር ክትገብሮ ዘለዋ ድማ ጸሎት እዩ ጎይታ ይመስገን ንሕና እቶም መራሕቲ ሃገር ክገብርዎ ዘለዎም ናትና ቦታ ኣይኮነን እቶም ዶክተራት ክገብርዎ ዘለዎም ናትና ቦታ ኣይኮነን ናይ ቤተ ክርስቲያን ቦታ ምጽላዩ ኣምላኽ መስገን ስለዚ ኩላትና ብጸሎት ኣብ ቅድሚ እግዚኣብሔር ክንቀርብ ኢና ኣምላኽ መስገን ሎማ ዓንተ እግዚኣብሔር ብጸሎት ዝሰርሖ ስራሕ ኣለዎ ኣብ ጸሎት መንፈስ ከለና ሓደ ክፍሊ ካብ ቃል እግዚኣብሔር ከነንብብ ኢና ንጐይታ ከነመስግኖ ኢና ኣምላኽ መስገን ንጐይታ ብምስጋና ኣብ ቅድሚኡ ክንቀርብ ኢና ድልየትኩም ዘበለ ብጸሎትን ልማኖን ምሰናይ ምስጋና ናብ ኣምላኽ ይፈለጥ እምበር በገለ እኳ ኣይትጨንቑ ይብል ሐዋርያ ጳውሎስ ንሰ ፊልጲ ኣምላኽ ይመስገን ኢየሱስ ጐይታ እዩ ድልየትኩም ዘበለ ብጸሎትን ልማኖን ምሰናይ ምስጋና ናብ ኣምላኽ ይፈለጥ እምበር በገለ እኳ ኣይትጨነቑ እግዚኣብሔር ይመስገን ቅዱሳን ንሕና ክንጽሊ ድኣ እምበር ክንጭነቕ ፍቓድ ኣምላኽ ኣይኮነን ኣብኡ እንታይ ድሎ እቲ ኻብ ኩሉ ኣእምሮ ዝበልጥ ሰላም ኣምላኽ ድማ ንልብኹምን ሓሳባትኩምን ብክርስቶስ የሱስ ክምሎ እዩ ስለዚ ኣብ ዘለና ይኮይንና ጐይታ ይመስገን ብዛዕባ ዘሎ ኩነታት ኩሉ ኣብ ቅድሚ እግዚኣብሔር ክንጽሊ ኢና ኣይንጨነቕ ብዛዕባ እዚ ዘሎ ኩነታት ኣይንጨነቕ ግና ክንጸሊ ኣምላኽ ይመስገን ኢየሱስ ጐይታ እዩ እቲ እነምልኾ ኣምላኽ ንሱ ህያው እዩ ንሱ ሰሚዑ ዝምልስ ኣምላኽ እዩ እግዚኣብሔር ይመስገን ስለዚ እስከ ደስ ኢሉና ኣምላኽ ይመስገን ኣብ ሓደ ልቢ ኣብ ሓደ ሓሳብ ኮይንና ክንጽሊ ኢና እቶም ቤተሰብ ዝኾንኩም እግዚኣብሔር ይመስገን ጥርንፍ ኢልኩም ብሓንሳእ ኣቦ ኣደ ቈልዑ ብሓንሳእ ተጠርኒፍኩም እግዚኣብሔር ይመስገን ሓደ ልቢ ሓደ ሓሳብ ኮይንና ክንጽሊ ኢና ኣምላኽ ይመስገን ጐይታ ነመስግነካ ኣሉና ክሳዕ ዛ እዋን እዚኣ ኣምላኻዊ ሓለዋኻ ህይወትን ዓብዪ ስለ ዝኾነ ተመስገን እግዚኣብሔር ኣምላኽና ንስኻ ንስጉምትና እግዚኣብሔር እናሓለኻ ክሳዕ ዛ እዋን እዚኣ እግዚኣብሔር ኣምላኽ ምሳኻ ክንከውን ካብ ኩሉ ክፉእ ክንሕሎ እግዚኣብሔር ካባኻ ስለ ዝኾነና ተመስገን ነመስግነካ ኣሉና ስለ መለኮታዊ ሓለዋኻ ተመስገን እግዚኣብሔር ጐይታ ሰራዊት ነመስግነካ ኣሉና ስጉምትና ብኣኻ ስለ ዝጸንዐ ተመስገን ንዕንትና ካብ ንብዓት ንህይወትና ካብ ጥፍኣት ንእጋርና ካብ ኩሉ ምስንኻል ዘሓለኻ እግዚኣብሔር ንስኻ ኢኻ እሞ ተመስገን ነመስግነካ ኣሉና እግዚኣብሔር ሃሌሉያ ካብ ኩነታትና ንስኻ ተዓቢ እሞ ተመስገን ካብቲ ኣብ ህይወትና ዘሎ ኣብ ቤትና ዘሎ ኣብዚ ዓለምና ተፈጢሩ ዘሎ ነገር ኩሉ ንስኻ ተዓቢ ኢኻ እሞ ተመስገን ኣምላኽና እግዚኣብሔር እዚ ኩነታት ንዓኻ ከይንርኢ ኣይጋርደናን እዩ ንስኻ ዓብዪ ኣምላኽ ስለ ዝኾንካ እግዚኣብሔር ሃሌሉያ ቅዱሳን ንጸሊ ኩላትና እግዚኣብሔር ይመስገን ሃሌሉያ ኣምላኽና እግዚኣብሔር ንስኻ ህያው ኢኻ እሞ ተመስገን ትሰርሕ ኣምላኽ ኢኻ እሞ ተመስገን ሃሌሉያ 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 ጐይታ ስምካ ይባረኽ
ብምስጋናና ባኻ ንመጻሉና እግዚአብሔር ብምስጋናና ባኻ ንቀርባሉና እግዚአብሔር ብምስጋናና ባኻ ንመጻሉና እግዚአብሔር አብደ ጌታቱ ብምስጋና አባጾዱ ቡዳሴ እተው አመስግንዎ ንስሙድማ ባርኹ ጽሑፍ ይሞ እግዚአብሔር ወአምላኽ ነመስግነ ካሉና ተመስገ ብነገር ሁሉ ስምካ ይባረክ ሃሌሉያ እግዚአብሔር አምላክና ተመስገ እግዚአብሔር አምላክና ተመስገ እግዚአብሔር አምላክና ተመስገ ሃሌሉያ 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 እግዚአብሔር አምላክና ነመስግነ ካሎና ንስኻ አቢ እግዚአብሔር ስለዝሆን ካስም ካይባረክ ናኻ ዘመስል አምላክ ስለዘየለ ተመስገን ናኻ ዘመስል አምላክ ስለዘየለ ተመስገን ሕጁን እግዚአብሔር አምላክና ሓደ ልቢ ሓደ ሐሳብ ሓደ ብርኩ ኸናብ ቅንሚኻ ንመጻሉና እግዚአብሔር አምላክና ሃሌሉያ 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 ወይታ ባረክ እግዚአብሔር ይመስገን ንሱ የሐሌልኩም ይሞ ንሁሉ ሐሌትኩም አብኡ አብድቁዎ ይብል መጽሐፍ ቅዱስ ንሱ የሐሌልኩም ይሞ ንሁሉ ሐሌትኩም አብኡ አብድቁዎ አምላክ ይመስገን እግዚአብሔር ይባረክ ዘኸብደና ዘበለ ሁሉ ዘጨነቀና ዘበለ ሁሉ ጎይታ ይመስገን ናብቱ ሁሉ ዝኽእል እግዚአብሔር ንደርብዮ አምላክ ይመስገን ጎይታ ተባረክ ጎይታ ተባረክ ጎይታ ተባረክ ጎይታ ተባረክ እስከ እግዚአብሔር ይመስገን እግዚአብሔር እመንዎ ንእግዚአብሔር ተወከልዎ ንሱነቶም ዝውከልዎ አይሐፍርኒ ጎይታ ይባረክ ሃሌሉያ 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 እግዚአብሔር አምላክና እዝማዓት ዝናይ ተአምራት መዓልት ስለዝኾነ ተመስገ በዝማዓት ዝ እግዚአብሔር አምላክ ተአምራት ካንሪየሉ መዓልት ስለዝኾነ ተመስገ እግዚአብሔር አምላክ አቦ ስርዓት ክንፍጽም ዘይኮና ንጽል ዘሎናሲ ንስኻ እግዚአብሔር አምላክ ጸሎት ሰማ አምላክ ሙኻንካ ፈሊጥናን አሚና እግዚአብሔር አምላክ ጸሎትናን ምህረላናን ሰሚዕኻ ድማ ንነገራት ከምትልውጦ አሚናን እግዚአብሔር አምላክ ናባኻን መጻሉና ሞ ተመስገ አንታ ጸሎት ትሰምዕ ሁሉ ስጋ ናባኻ ይመጽእ ጽሑፍ ይመጎይታ አምላክና እግዚአብሔር ሕጁን ጎይታን አብ ቅድሚያ ኻን ቀርባሉና ሃሌሉያ አቦ ስምካ ይባረክ አቦ ስምካ ይባረክ ቅዱሳን ጸልዩ አምላክ መስገን ህያው አምላኺና ነመለህ ህያው አምላኺና ነመለህ ዝሰምዕ አምላኺና ነመለህ እግዚአብሔር አቦና ተመስገን እግዚአብሔር አምላክና ተመስገን እግዚአብሔር አምላክና ተመስገን Hallelujah, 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 hallelujah. Gziyabhir simka ibarakh. Gziyabhir simka ibarakh. Kedus gziyabhir simka ibarakh. Anta tsolotet sem'a gziyabhir simka ibarakh. Anta ntsorna twasid gziyabhir simka ibarakh. Lomi gziyabhir amlakh abbo am nafs wa kafs tachanqat bet. እግዚአብሔር አምላክ ሰላምን ምጽንናን ይሁን እግዚአብሔር አምላክ በነተናወጸት ነፍስ እግዚአብሔር ሰላምን ምጽንናን ይሁን እግዚአብሔር አምላክ አቦ በፍርሃትን ጭንቀትን ዝተዋሐጸት ነፍስ እግዚአብሔር ምጽንናን ሰላምን ይሁን አምላክና እግዚአብሔር ሃሌሉያ ንጸልልሎና እግዚአብሔር ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ሃሌሉያ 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 አምላክና እግዚአብሔር አምላክና እግዚአብሔር አምላክና እግዚአብሔር አምላክና እግዚአብሔር አቦና እግዚአብሔር ልዑል እግዚአብሔር ስልጣን እግዚአብሔር ንስኻ ሃሌሉያ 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 ماني مسلك ولا حاده يلا زود عدركا
ወይዝ መስለካ ዘወዳደረካ ወለሓደ የልቦን ኢየሱስ ንስኻ ኢኻ አሜን ሃሌሉያ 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 አናንሪ አንታ ተሰማ አንታ ተዛረብ አንታ ተደስ ካባ ማልክቲ ምን መስለካ ወለሓደ የልቦን ዘወዳ ደረካ ወይዝ መስለካ ዘወዳ ደረካ ወለሓደ የልቦን ኢየሱስ ንስኻ ኢኻ አንታ ትርኢ አንታ ተሰማ አንታ ተዛረብ አንታ ተደስ ካባ ማልክቲ ምን መስለካ ወለሓደ የልቦን ዘወዳ ደረካ ወይዝ መስለካ ዘወዳ ደረካ ወለሓደ የልቦን ኢየሱስ ንስኻ ኢኻ አንታ ትርኢ አንታ ተሰማ አንታ ተዛረብ አንታ ተደስ ካባ ማልክቲ ምን መስለካ ወለሓደ የልቦን ዘወዳ ደረካ ወይዝ መስለካ ዘወዳ ደረካ ወለሓደ የልቦን ኢየሱስ በይን ኻኢኻ አንታ ትርኢ አንታ ትርኢ አንታ ተሰማ አንታ ተዛረብ አንታ ተደስ ካባ ማልክቲ ምን መስለካ ወለሓደ የልቦን ዘወዳ ደረካ ወይዝ መስለካ ዘመጋ ደረካ ወለሓደ የልቦን ኢየሱስ በይን ኻኢኻ አንታ ትርኢ አንታ ተሰማ አንታ ተዛረብ አንታ ተደስ ካባ ማልክቲ ምን መስለካ ወለሓደ የልቦን ዘወዳ ደረካ ወይዝ መስለካ ዘወዳ ደረካ ወለሓደ የልቦን ኢየሱስ በይን ኻኢኻ አንታ ትርኢ አንታ ተሰማ አንታ ተዛረብ አንታ ተደስ ካባ ማልክቲ ምን መስለካ ወለሓደ የልቦን ዘወዳ ደረካ ወይዝ መስለካ ዘወዳ ደረካ ولح
ሓደ የልቦን ኢየሱስ በይን ኻኢኻ ሃሌሉያ ኢየሱስ ክርስቶስ ጎይታዩ ኢየሱስ ክርስቶስ ሕያዊው ኢየሱስ ክርስቶስ ተማልሎ ምን ዘላለም አይተለወጠን አምላኽና እግዚአብሔር ተመስገን ንስኻ ይዕንተሎ ካትርኢኻ ንስኻ እዝንሎ ካትሰሚዒኻ እግዚአብሔር ሃሌሉያ ላኽና እግዚአብሔር ሃሌሉያ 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 እግዚአብሔር አምላኽና ሕያው አምላኽ ስለዝኾንካ ትሰማ አምላኽ ስለዝኾንካ ትሪ አምላኽ ስለዝኾንካ ሃሌሉያ ኩነታትና እግዚአብሔር ካባኻ ዝተሰወረ ስለዘይ ኮነ እግዚአብሔር እግዚአብሔር አምላኽ ካብ ልዕላውነትካ እግዚአብሔር አምላኽ አቦ ሃሌሉያ ካብ ቁጽጽር ካወጻይ ዝኾነ እግዚአብሔር አምላኽ ዝኾነ ነገር ስለዚህ የለ ተመስገን ንስኻ ልዑል አምላኽ ስለዝኾንካ ተመስገን ነመስግነ ካሉና እግዚአብሔር ሃሌሉያ ኩነታትና ንዓኻ ሕሊፍና ንህብ እግዚአብሔር አምላኽና ኢየሱስ ጎይታዩ ቅዱሳን እግዚአብሔር ይመስገን ሓደ ካብቲ ክንገብሮ ዘለና ድማ እግዚአብሔር ይመስገን ክንጽሊና ገና ክንጽሊና ግና ከእግዚአብሔር ይመስገን ሓደ ካብቲ ክንጽልዮ ዝግባአና እግዚአብሔር ይመስገን ሃሌሉያ ኣብ ቀዳ ካላይ ዜና መዋል ሸውዓት ተዓሰርተ ርባዓተ ኣብታ ሃገር ፌራን ተመጸ ኣብታ ሃገር ጦርነትን ተመጸ ሰማያት ዝናብ ከይዘንብ ድማ እነሆ እንተተዓጽወ እዚ ብስመይ ተሰመየ ህዝበይ ግና ትሕት እንተበለ ገጸይ እንተደለየ ካብ ኩፋ አበስኡ እንተ ተመለሰ እንተ ለመነ አነ ካብ ሰማይ ክሰምዕ ንሓጫቶም ይቕረ ኽብል ምድሮም ድማ ክፍውሴ ዝብል ቃል ኣምላኽ ስለ ዘሎ እዚ ብሰመይ እተሰመየ ህዝበይ ከዓ ትሕት እንተበለ እንተ ለመነ ገጸይ እንተደለየ ካብ ኩፍእ መንገዱ እንተ ተመለሰ ሽዑኡ ኣነ ካብ ሰማያት ክሰምዕ ንሓጢአቶም ይቕረ ኽብል ንምድሮም ድማ ክፍውሴ ሃሌሉያ ኢየሱስ ጐይታዩ እዚ ዘይልወጥ እግዚአብሔር ይመስገን ቃል እዩ ሃሌሉያ ስለዚ ክንጽሊና እግዚአብሔር ይመስገን ትሕት ኢልና እግዚአብሔር ይመስገን ስለ ሕይወትናን ስለ ቤትናን ስለ ቤት ኣምላኽን ንስሓ እንዳኣተና እግዚአብሔር ይመስገን ናብ ኣምላኽ እናተመለስና ገጽና ናብ ኣምላኽ እናመለስና እግዚአብሔር ፈውስ ኽምጽእ ክንጽሊና ግናኸ ጎይታ መለሰና ንምለስ ድማ ኣሎና ተባሂሉ ተጻሒፉሎ እሞ እግዚአብሔር ይመስገን ንኣምላኽ ዘሕዘናዮ ኣሕዋተይ ብዙሕ እዩ ንኣምላኽ ዘጉሃናዮ ብዙሕ እዩ ከም ቤተ ክርስቲያን ንኣምላኽ ዘሕዘናዮ ብዙሕ እዩ ከም ውልቀ ሰባት ንኣምላኽ ዘሕዘናዮ ብዙሕ እዩ ከም ቤተሰብ ንኣምላኽ ዘሕዘናዮ ብዙሕ እዩ ኣምላኽ ኣብዛዕ በዛ ዓለምና እውን ተኾነ በቃ ኣምላኽ ዝሓዘነሉ ብዙሕ እዩ ስለዚ እግዚኣብሔር ይመስገን ስለ ሕይወትናን ስለ ቤትናን ስለ ቤት ኣምላኽን ስለዛ ምድሪ እዚኣን እግዚኣብሔር ይመስገን ካህናት ስለ ዝኾንና ናይ ምትዕራቕ ጸሎት ክንጸሊ ኢና እግዚኣብሔር ብቁጣዓኻ ምሕረት ዘክርና በልና ብእውነት እግዚኣብሔር ይባረኽ ኣቦታትና ኣብ ቅድሚ እግዚኣብሔር ይንስሑ ነይሮም እዮም ኣብ ቅድሚ እግዚኣብሔር ምለሰና ንምለስ ኣሎና እንዳብሉ ይምለሱ ነይሮም እዮም ንጸሊ እግዚኣብሔር ይባረኽ ንጸሊ ኣብ ቅድሚ እግዚኣብሔር ንጸሊ ክንምለሰሉ ዘሎና ነገራት ኩሉ ኣብ ቅድሚ እግዚኣብሔር ንመለስ እግዚኣብሔር መሓርን ጸጋውን ንኹራ ድንጓይ ዋተይ ንጸሊ መን ይፈልጥ እግዚአብሔር የእዛና ናብኡ ክመልሶ ኢሉ ዘምፀንቲ ኾነስ መን ይፈልጥ ንእግዚአብሔር ኢግኖር ስለ ዝገበርናዮ ንእግዚአብሔር ዝባና ስለ ዝሃብናዮ ፍርሃት እግዚአብሔር ካብ ሕይወትና ፍርሃት እግዚአብሔር ካብ ማሕበር ኣምላኽ ፍርሃት እግዚአብሔር ካብ ሃገር ስለ ዝጠፍአ
كما بوتاتنا خوينا نصلي عنن بيت ابوين بديلنا الى نبل ملاخنا اغزيابير حطيات انت توقزا صركا اغزيابير من يقوم افكر ميخا بدلنا عبيو اغزيابير زي ما ازازنا عبيو اغزيابير حجون املاخنا بقطع خام حرا الذكر غزي محرتك اغزيابير يمزا هو املاخ أبكرم يا هات حت نبل علونا أجزي أبهر واملاح كم سهلها محرني كم عبير رحرحها بسايد امسس واملاح كم سهلها محرني كم عبير رحرحها بسايد امسس እግዚአብሔር ይባረክ ንጸልይ እግዚአብሔር ይመስገን እዚናይ ምምላት ጸሎት እግዚአብሔር ይመስገን አቤት መጽሐፍ ቅዱስና በንጹር ተቀምጥ ዘርሎ ጎይታ ይመስገን ስለዚህ እግዚአብሔር ይመስገን በጣዕሚ እግዚአብሔር ይባረክ ከነማልዲ ግባና ንሕና ደቀ አብርሃሚና ደቀ አብርሃም ድማ አብርሃም ስለ ሶዶምን ጎሞራን ስለ ጥፋት ሶዶምን ጎሞራን አብቀድመ እግዚአብሔር ተንበርክኹ ወእግዚአብሔር አብታከተማስ 50 ጻድቃን እንታለው ንስኻዶ ምሕረት አይትገብርን ኢኻ ምንትቶም 50 ጻድቃን ይልካስ ንስኻ አይትመለስ እንዶ ኢኻ እንዳበለ እግዚአብሔር ይመስገን ገዛ ርሱ አብቅድመ እግዚአብሔር ትሕት ታቢሉ ጎይታ ይመስገን ሃሌሉያ ንሕናኻ ደቅ አብርሃም ስለዝኾና ሐጂ እግዚአብሔር ይመስገን ስለቤትና ስለደቅና ስለቤተሰብና ስለዛ ከተማ ዚያ አምላክ መስገን ሃሌሉያ አብቅድመ እግዚአብሔር ትሕት ይልና ንጸልይ አምላክ መስገን ትዕቤትና አይጠቀመና ምንም ትርጉም የብሉ ልሕዋቴ ቅዱስ እግዚአብሔር ቅዱስ እግዚአብሔር አይታዘዝናካን ንምኽር ኸይሰማዕናን ከም ቃል ኸይተመላለስናን እግዚአብሔር አምላክ አቡ ሕጁን ጎይታየ ንጽልሎና ዝሐዘን ካሉ ዘበለ ሁሉ ዝጓሃ ካሉ ዘበለ ሁሉ ወአምላክ ንስኻ ጻድቅ ፈራዲኻ እግዚአብሔር ንስኻ በምን ማይ ተኸሰስንኻ እግዚአብሔር ንጽልሎና ልዑል እግዚአብሔር ትሕትልና ግና እግዚአብሔር ገጽ ካንደሊ አሎና ናባኻ ንምለስ አሎና እግዚአብሔር ናባኻ ንምለስ አሎና እግዚአብሔር ምሕረትካ እግዚአብሔር አምላክ ሕጁን ጎይታዬ ሕጁን ጎይታዬ አብ ቅድሚያ ካሎና እግዚአብሔር ሃደኳ ብጽድቅ ዝጠራ አይተረኸበን ተባህሉ ኸም ተጻፈ እግዚአብሔር ኩላትናነና መንገድና ዘንበልና ተባህሉ ከም ተጻፈ እግዚአብሔር ወአምላክ ሕጁን ጎይታዬ በደለይን በደል እዛ ማህበር ዚአን እግዚአብሔር በደል ሁሉ ቤተሰብን እግዚአብሔር አምላክና በደል ናብዚ አብ ከተማ እግዚአብሔር አብ ሀገረ ካናዳ ዘላ ቤተክርስቲያንን ሒዝና አብ ቅድሜኻ እግዚአብሔር
ወአምላክ ዘይምጽላይና ይቅረበል አብቅድሚያኻ ዘይመቅራብና ይቅረበል ናኻ ዘይመእዛዝና ይቅረበል እግዚአብሔር አምላክና አቦ ነሐድሕና እግዚአብሔር አምላክ አምክርኻርን እግዚአብሔር አምላክና አቦ አብካለ ነገራትን ዘሐለፍና የው ዘመንን ሁሉ ግዚያን ንስኻ ይቅረበል ወአምላክና ንስኻ አምላክና እግዚአብሔር ከመሐበር አብቅድሚያኻ ንቀርባለውና እግዚአብሔር አቦታና ስለዚህ ተረከብና ይቅረበልል እግዚአብሔር አምላክና ደግምናው ንጽልያሎና ጎይታይ በደልና ጥራህ ዘይኮነ በደል ዛኸተማዚያ በደል ሀገር ካናዳ በደል ሀገር አሜሪካ እግዚአብሔር አምላክ ስለቻብ ዓለምና ዝኸውን ዘሎ ሁሉ ብልሽውና እግዚአብሔር አቦ ግብረሰዶም ዝኾነ እግዚአብሔር አብቅድሚያኻ ንቀርባሉና ዘሐዘን ካሉ ዘበለ ሁሉ እግዚአብሔር አምላክ በደልን ኃጢያትን ምትሕልላፍ በደልን ሁሉ እግዚአብሔር አምላክ ወአምላክ ንስኻ እግዚአብሔር አምላክ ሕጆን ጎይታ ሞት ጥፍአት መቅዘፍትን ዓኻ ደስ ሳይብለካኒው ብሞት ጥፍአትን እግዚአብሔር ትሕጎስ አምላክ አይኮንካን እግዚአብሔር ሎሚ ኣብ ቅድሚያኻ ንጽልያሉና እግዚአብሔር ለዑል አምላክና ንጽሊ አሉና አብ ቅድሚያኻ ንጽሊ አሉና እግዚአብሔር አምላክ አቦይ ኃጢአቶም ምንእሰያት አብ ቅድመ እግዚአብሔር ዓቢይ ነበረ ተባሂሎ ከም ተጻሐፈ ኃጢአት ሰዶምን ጎሞራን ድማ ናብ እግዚአብሔር በጽሐ ተባሂሎ ከም ተጻሐፈ እግዚአብሔር አምላክ በደልናን በደል ዘሀገር ዚአን በደል ዘምድር ዚአን እግዚአብሔር በደል ዓለምናን እግዚአብሔር አቦ አዚው ዓቢዩ እግዚአብሔር ክንጸረው ናይን ኸሊናሞ እግዚአብሔር ስለስም ወድኻ ኢየሱስ ክርስቶስ ክትብልግና እግዚአብሔር ስለቲ ምንተ ዓለምና እግዚአብሔር አመስቀል ዝተሰቀለ ወድኻ ኢየሱስ ክርስቶስ ክትብልግና እግዚአብሔር መሕረትካ እግዚአብሔር አምላክ አብዛ ዓለም ዚአ ኽግለጽ ንጽሊ ያሉና ሕጆነ እግዚአብሔር አምላክ ነው ሕጆነ እግዚአብሔር አምላክ አቦ ከምቲ እግዚአብሔር አምላክና ቃል ኪዳንካ ቀስተ ደመና ጌርካ እግዚአብሔር ወአምላክ ናይ ምሕረት ቃል ኪዳን እግዚአብሔር ምስኖህ ዛአተኻ ለሙን ስለዚ ኪዳን ዝኸተበለ እግዚአብሔር ነዚ ዝፈጠርካ የው ህዝብ እግዚአብሔር ኪዳን ምሕረትካ ኸዘርጋሐሉ ብስም ኢየሱስ ንጽልያሉና ኪዳን ምሕረትካ ኸዘርጋሐሉ ብስም ኢየሱስ ንጽልያሉና ኪዳን ምሕረትካ ኸዘርጋሐሉ ብስም ኢየሱስ ንጽልያሉና በቆጣኻ ምሕረት ክዘክር ንጽልያሉና እግዚአብሔር በደልናን ኃጢያትናን ምትሕልላፍናን ኩሉ እግዚአብሔር አምላክ አቦ ወአምላክ ይቅረኸ ተበል ብስም ኢየሱስ ንጽልያሉና ወጎይታዬ
ጎይታይ ነስኻስ ኣምላኽ ይኻ ዘይካኻኻል ኣይፈልጥ ኣምላኸይ ለድማ ይሰግድ ንስኻይኻ ንዓይ ኣምላኸይ ዝውከለካ ኣምላኸይ ኣቦ ጸልያሉና እግዚኣብሔር ኣቦ ተመስገን ኣቦ ተመስገን ኣቦ ተመስገን እግዚኣብሔር ይባረኽ ኢየሱስ ክርስቶስ ጎይታ እዩ ገና ክንጽሊና ቅድሚ ናብ ቃል እግዚኣብሔር ምኻድና ክንጽሊና እግዚኣብሔር ይባረኽ ኣምላኽ መስገን እግዚኣብሔር ኣብ ቅድሚኡ ትሕት እንተልዓልና እግዚኣብሔር ጸሎትና ስለ ዝሰምዕ ሕጂውን ጎይታ ይባረኽ ደጊምና ኣምላኽ መስገን ሓደ ናይ እምነት ጸሎት ክንጽሊና ጎይታ ይባረኽ እግዚኣብሔር ይመስገን እግዚአብሔር አምላክና እቲ ንሓኻይም ዘይተኻአለ ንጠቢበኛታት ዝዓለም እዚኣ ዘይተኻአለ እግዚአብሔር ግና ንሱ ጠጠው ከብሎ ይኽእል እዩ ስለዚ ከምዚ ይብል ቃል ኣምላኽ ኣብ ማቴዎስ ከምዚ ዝብል ቃል ኣምላኽ ኣሎ ጎይታ ይመስገን ኣሚንኩም ትጽልይዎ ዘበለ ከም ዝረኸብኩም ሞእመኑ ሞ ክኾነልኩም እዩ ምስ በለ እግዚኣብሔር ይመስገን ነዚ ባሕሪ ነዚ ሳቅ ነዚ ከረን እዚ ተንስእ እሞ ተለዓል እንተበልኩም ሞ ከም ዝኸውን ብሓቂ ብሓቂ ይብለኩም ኣለኹ ተባሂሉ ተጻሒፉ ኣሎ ከምኡውን ነዚ ሳግላ እዚ ተለዓል እንተበልኩም ሞ ከም ዝኸውን ብሓቂ ብሓቂ ይብለኩም ኣለኹ ኢሉ ጎይታ የሱስ ክርስቶስ ሎሚ እግዚአብሔር ይመስገን እዚ ኮሮና ቫይረስ ተባሂሉ ዘሎ ሳግላ እዚ ኮሮና ቫይረስ ተባሂሉ ዘሎ ኸረን ብስም የሱስ ክልላዓል ክንጽሊና ኣምላኽ ይመስገን ኣሚንኩም ጸልዩ ጎይታ ይመስገን ኣምላኽና ኣሚንኩም ትጽልይዎ ዘበለ ከም ዝኾነልኩም እመኑሞ ክኾነልኩም እዩ ተባሂሉ ተጻሒፉሉ ኣምላኽ ይመስገን ኤልያስ ከምዚ ኸማና ዝድኻሙ ሰብ እዩ ዝነበረ ግናኸ ጸለየ እሞ ኸ እግዚኣብሔር ሰምዖ ጸሎት ጻድቕ ብግብራ ብዙሕ ተስልጥ እያ ኣምላኽ መስገን ርእስኹም ኣይትንዓቑ ኣምላኽ መስገን ሃሌሉያ ናይ ስልጣን ጸሎት ናይ እምነት ጸሎት ክትጽሊ ዝደሊ ሎም መዓንቲ ይዕድመኩም ኣለኹ ኣምላኽ መስገን ንሕና ባሮት ኣምላኽ ኢና ኣገልገልቲ ኣምላኽ ኢና ምንም ንምክሓሉ ነገር የለን ኤልያስ ከምዚ ኸማና ዝድኻሙ ሰብ እዩ ዝነበረ ጽሑፍ እዩ ጐይታ ይመስገን ሃሌሉያ ኣምላኽና እግዚኣብሔር ሓደ ልቢ ሓደ ሓሳብ ኮይንና ንጽልይ ኣሉና እግዚኣብሔር ዘላለማዊ እግዚኣብሔር ኣምላኽና ኣቦ ንስኻ ዝበልካዮ እዩ ዝኸውን እግዚኣብሔር ንስኻ ኣብ ልዕሊ ኩሉ ነገር ስልጣን ኣለውካ እግዚኣብሔር ኣምላኽና ኣቦ ብስም የሱስ ክርስቶስ ሕጂውን ጐይታ ሃሌሉያ እግዚኣብሔር ኣምላኽ ሓይሊ ቫይረስ ዝኾነ እግዚኣብሔር ዝኾነ ዓይነት እግዚኣብሔር ኣምላኽና እግዚኣብሔር ኣምላኽ ምንጭ ዝሕማም እዚ ዝኾነ ዘበለ ነገር ኩሉ ብስም ጐይታና የሱስ ክርስቶስ እግዚኣብሔር ጠጠው ክብንጽሊ ኣሉና ብናዝሬቱ ብጐይታ ብኢየሱስ ክርስቶስ ስም እግዚኣብሔር ሓይሊ ዝሕማም እዚ ብስም የሱስ ተሰበረ ይኹን እግዚኣብሔር ኣምላኽና በተ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዝኸበረ ስልጡን ስም የሱስ ክርስቶስ ንጽሊ ኣሎና ልዕሊ ኩሉ ኣስማት ዝኾነ ስም የሱስ ልዕሊ ኩሉ ኣስማት ዝኾነ ስም የሱስ ብስልጣን ወዲ ኣምላኽ ንጽሊ ኣሉና እግዚኣብሔር ኣምላኽና ሃሌሉያ እግዚኣብሔር ኣምላኽና ንስኻ እግዚኣብሔር ኣምላኽ ካብ ጫፍ ምድሪ ንጫፍ ምድሪ እግዚኣብሔር ነዚ ምንጭ ዝሕማም እዚ ዝኾነ እግዚኣብሔር ብስም የሱስ ዝደረቐ ክኸውን ንጽሊ ኣሉና ብናዝሬቱ በኢየሱስ ክርስቶስ ስም ብስም እቲ ቕቡእ ወዲ ኣምላኽ ንጽሊ ኣሉና እግዚኣብሔር ካብ ሱር መሰረቱ እግዚኣብሔር ኣምላኽና ብኢየሱስ ክርስቶስ ሞትን ምንካንን ብዘመን ኤልሳ እግዚኣብሔር ኣምላኽ ጠጠው ከም ዝበለ እግዚኣብሔር
بسم ود أملاخ منش إذا حمام زدرق يهون منش إذا حمام ز بسم يسوس كرسوس زدرق يهون منش إذا حمام ز إخزابير استنق على يهون منش إذا حمام ز بسم يسوس استنق على يهون نتصلي على لنا إخزابير نسخات خليخة أملاخنا إخزابير باروت كات اليوم سمع خيومي خا እግዚአብሔር አምላክ አባ አባታችንና ጸልየም ሰሚዐኻ ዮሚኻ አዴታችንና ጸልየን ሰሚዐኻ ዮኒኻ እግዚአብሔር በሰዓት ዝ እግዚአብሔር አምላክ ማህበርካ ተአኪባ ከመሐደ ሰብኮይና ትጽልያላ እግዚአብሔር አምላክና መሰረቱ ቋን ተዘይፈለጥናዮ ምንጭ ቋን ተዘይፈለጥናዮ ነገር ግን እግዚአብሔር አምላክ ምንጭ ዘህማም ዝ ዝሆነ ዘበለ ሁሉ እግዚአብሔር አምላክና በኢየሱስ ክርስቶስ ስም ዝደረቀ ኸውን ይጽልያለሁ በኢየሱስ ክርስቶስ ስም ዝተነ انا خوني تصلي عليه زابير املاخنا نصلي عليه نا غويتاي زابير املاخ نحمات بيتروس اغزابير ابو عاصو مسحزتا نتعاصو جنح جنحم وتا تبايلو خم تصعفه بيسوس كريستوس سم از فايروس زي بسم يسوس زتل عليهول بسم يسوس زتنقل يهول بسم يسوس تسبر يهول زابير املاخنا نصلي عليه نا اغزابير املاخ زخونا عينت حمام يهول ابقن ميخاططاو كبل زخل يلمون زابير املاخنا غويتاي نصلي عليه نا ንስኻ ካብ ልዕሉ ሁሉ ልዕል ዘበለ ስም አለ ካሞ እግዚአብሔር በስም ኢየሱስ ክርስቶስ እግዚአብሔር አሚንና እግዚአብሔር አምላክና ሃሌሉያ እግዚአብሔር አቦ ጸላይ ከውህ ዘሪሁ ተመጸ ትንፋስ እግዚአብሔር ሶጎይ ጽሑፊ መጎይታ እግዚአብሔር አምላክ ነዚ መንፈስ ዘ እግዚአብሔር በኢየሱስ ክርስቶስ ስም እግዚአብሔር ዝተሰጎጎ ኸውን ጽልያሉና ናዓለምና ዘጨነቀ ህማም ንነገሳትና ዘጨነቀ ህማም ንምድርና ዘጨነቀ ህማም በስም ኢየሱስ ክርስቶስ እግዚአብሔር ጣጣው ክብልን ጽልያሉና እግዚአብሔር በስም ወደ አምላክ እግዚአብሔር አምላክ ሃሌሉያ እግዚአብሔር አምላክና አቦ ንስኻ አምላክ ሙኻን ከመታን ክትፍለጥ ንሕና ድማ ባሮት ከናገልገል ተኻን ሙኻና መታን ክፍለጥ እግዚአብሔር አምላክ ንስምካ ኽብርሃብ እግዚአብሔር አምላክ ሃሌሉያ ነዋ እግዚአብሔር ናዓና ይኮነን ወእግዚአብሔር ናዓና ይኮነን ስለ ስምካ ኽትብል ግና እግዚአብሔር ወአምላክ ነዚ ሕማም እዚ ካብ ጫፍ ምድሪ ናብ ጫፍ ምድሪ እግዚአብሔር በኢየሱስ ክርስቶስ ስም እግዚአብሔር ካብ ሱር መሰረቱ ጠጠው ክብል ይጽልያለሁ እግዚአብሔር አምላክ አባብ ሆስፒታላት ዘለው እግዚአብሔር አምላክ አባባይ ቶም ደቂሶም ዘለው እግዚአብሔር አምላክና በኢየሱስ ክርስቶስ አብ ዘለው ወዋል እግዚአብሔር አምላክና በኢየሱስም አብ ደሞም ዘለው ቫይረስ እግዚአብሔር አምላክ አብ ስጎም ዘለው ቫይረስ እግዚአብሔር አምላክ በኢየሱስ ክርስቶስም ዝመኸነ ኸውን ይጽልያለሁ በኢየሱስ ክርስቶስም እግዚአብሔር አምላክ ስተፈወሰ ኸውን ይጽልያለሁ ጆሆቫ ሮፊ ፈዋስ እግዚአብሔር አነ እግዚአብሔር አምላክ ፈዋሲኸ እቲ አብ ግብጻውያን ዝመጽ ሕማማ ባኻይ ክመጽን ይጽሑፊሞ እግዚአብሔር አምላክና በኢየሱስ ክርስቶስም ጆሆቫ ሮፊ አነ እግዚአብሔር አምላክ ፈዋሲኸ ዝበልካ እግዚአብሔር ፈውስኻ ዝቦታ ዝይገለጥ ፈውስኻ ምድር ካናዳ ይገለጥ ፈውስኻ ምድር አሜሪካ ይገለጥ ፈውስኻ ዓድ ጥልያን ይገለጥ ፈውስኻ እግዚአብሔር አምላክ አቦ ካብ ጫፍ ምድሪ ናብ ጫፍ ምድር በኢየሱስ ክርስቶስ ስም ይገለጽ ጸልዩ ቅዱሳን አምላክ መስገን ሃሌሉያ እግዚአብሔር ቀረባኹም እግዚአብሔር አብ አንደበትኩም ቀረባኹም እግዚአብሔር ቀረባኹም ሃሌሉያ እግዚአብሔር ቀረባ እዩ ድሌትኩም ዘበለ በጸሎትን ለማኖን ንሰናይ ምስጋናና በአምላክ ይፈለጥን በር ብገለኩ አይትጨነቁ ሃሌሉያ እግዚአብሔር ቀረባዩ እግዚአብሔር ቀረባዩ እግዚአብሔር ቀረባዩ ሃሌሉያ ኢየሱስ ክርስቶስ ጎይታዩ አምላክ መስገን አይመወዳታስኪ እግዚአብሔር መስገን ጸልዩ ጎይታይ መስገን ሃሌሉያ
እግዚአብሔር ጸሎት ማህበሩ ዝሰማ አምላክ ይሁን ጸሎት ቅዱሳን ዝሰማ አምላክ ይሁን እግዚአብሔር ይመስገን ሃሌሉያ ኢየሱስ ጎይሳይኻ ሃሌሉያ በዝ ነገር ዝ እግዚአብሔር አምላክና ሃሌሉያ ታምራት ካይገለጽ እግዚአብሔር አምላክና ሃሌሉያ ትማልን ሎምን ንዘል ዓለምን ኢየሱስ ንስኻ ህያዊኻ እግዚአብሔር አምላክ ለዕለ ሁነታት ሁሉን አምነካይና እግዚአብሔር ተፈጥሮ ትቆጣጥር እግዚአብሔር ነትባዕ ማዕበል ጸጥ በል በሎሞ ጸጥ በለ ተገረሙ ድማ ተባሂሉ ከም ተጻፈ እዘስ ባሕርን ንፋስን ዝእዘዝዎ ንሱ መን እዩ ተባሂሉ ከም ተጻፈ እግዚአብሔር አምላኽና ኣቦ ነዚ ናይ ሕማም ማዕበል እግዚአብሔር ናይ ሕማም ማዕበል እግዚአብሔር በኢየሱስ ክርስቶስ ያው ስም ጸጥ ክብል ንጽልያሉና ንዓለምና ዘጨነቐ ማዕበል ንዓለምና ዘጨነቐ ማዕበል ብጎይታ ብኢየሱስ ክርስቶስ ጸጥ ክብል ንእዝዛሉና ብጎይታ ብኢየሱስ ክርስቶስ ጸጥ ክብል ንእዝዛሉና ብጎይታ ብኢየሱስ ክርስቶስ ስም ክቐውም ንጽልያሉና ሃሌሉያ ጎይታ ሕያዊ ኻሞ ተመስገ ጎይታ ሕያዊ ኻሞ ተመስገ ጎይታ ሕያዊ ኻሞ ተመስገ ንኹሎም እግዚአብሔር ኣምላኽ ዝሓዘኑ ድማ ክተጸናንዑም ንጽልያሉና እግዚአብሔር ኣምላኽና ኣቦና ብጎይታ ብኢየሱስ ክርስቶስ ስም እግዚአብሔር ካብ ጫፍ ምድሪ ናብ ጫፍ ምድሪ እግዚአብሔር ጓህይን እግዚአብሔር መስበርት ልብን ኮይኑ ከም ዘሎ እግዚአብሔር ኣምላኽ ወኣምላኽ ንስኻ ትፈልጦ ኢኻ እሞ ጎይታ ንስቡራት ልቢ ክዝንን እግዚአብሔር ንሕዙናት ክተጸናንዐ እግዚአብሔር ወኣምላኽና ብጎይታ ብኢየሱስ ሶሽም ንጽልያሉና እግዚአብሔር ኣምላኽና እዚ ኣብ ዓለምና መጺኡ ዘሎ እግዚአብሔር ኣምላኽ ናይ ሓዘን ካባ እግዚአብሔር ንስኻ ኸተልዕሎ ብስም የሱስ ንጽልሉና እግዚአብሔር ኣምላኽና ንሕዙናት ንስኻ ኣጸናንዕ ንልቦም ተሰበሩ ንስኻ ኣጸናንዕ እግዚአብሔር ኣምላኽና በዚ ድንገት እዚ እግዚአብሔር ልቦም ኣዝዩ ዝተሰበረ እግዚአብሔር ንልቦም ንስኻ ኣበርትዕ እግዚአብሔር ወኣምላኽ ንስኻ ብዅሉ መንገዲ እግዚአብሔር ኣምላኽና እግዚአብሔር ኣምላኽ ናብ ኣባይ ነፍስ ወከፍ ኣባይቲ ክትበጽሖ ትኽእል እግዚአብሔር ንስኻ ኢኻ ስለዚ እግዚአብሔር ኣምላኽ ንዅሎም ሕዙናት ካብ ጫፍ ምድሪ ናብ ጫፍ ምድሪ እግዚአብሔር ኣምላኽ መጽንናዕኻ እግዚአብሔር ክበዝሓሎም ንጽሊ ኣሉና እግዚአብሔር ኣምላኽና መጽንናዕኻ ክበዝሓሎም ንጽሊ ኣሉና ወይታይ ንመስገን ጎይታየ ተመስገን ጎይታየ ተመስገን ጎይታየ ተመስገን ካንዲሞ ስልጣን ኩሉ ናት ካንዲሞ ናት ካንዲሞ ስልጣን ኩሉ ናት ካንዲሞ ዝለለኻዮ ትገብር ዛዘዝካዮ ይኸውን ፈትየለኹ ምስ በልካ እንታይ ኣሎ ዘይኸውን ናት ካንዲሞ ስልጣን ኩሉ ናት ካንዲሞ ናት ካንዲሞ ስልጣን ኩሉ ናት ካንዲሞ ዝደለኻዮ ትገብር ዛዘዝካዮ ይኸውን ፈትየለኹ ምስ በልካ እንታይ ኣሎ ዘይኸውን ናት ካንዲሞ ስልጣን ኩሉ ናት ካንዲሞ ናት ካንዲሞ ስልጣን ኩሉ ናት ካንዲሞ ዝለለኻዮ ትገብር ዛዘዝካዮ ይኸውን ፈትየለኹ ምስ በልካ እንታይ ኣሎ ዘይኸውን ናት ካንዲሞ
Sultan Gulu Nat Kandimo Nat Kandimo Sultan Gulu Nat Kandimo Zidele Hayo Tigaber Zazes Kayo Yehawin Fatelehu Miswelka Entayalo Zayehawin Nat Kandimo Sultan Gulu Nat Kandimo Nat Kandimo Sultan Gulu Nat Kandimo Zidele Hayo Tigaber Zazes Kayo Yehawin Fatelehu Miswelka Entayalo Zayehawin Nat Kandimo Sultan Gulu Nat Kandimo Nat Kandimo Sultan Gulu Nat Kandimo Zidele Hayo Tigaber Zazes Kayo Yehawin Fatelehu Miswelka Entayalo Zayehawin Nat Kandimo Sultan Gulu Nat Kandimo Nat Kandimo Sultan Gulu Nat Kandimo Zidele Hayo Tigaber Zazes Kayo Yehawin Fatelehu Miswelka Entayalo Zayehawin Nat Kandimo Sultan Gulu Nat Kandimo Nat Kandimo Sultan Gulu Nat Kandimo Zidele Hayo Tigaber Zazes Kayo Yehawin Fatelehu Miswelka Entayalo Zayehawin Nat Kandimo Sultan Gulu Nat Kandimo Nat Kandimo Sultan Gulu Nat Kandimo Zidele Hayo Tigaber Zazes Kayo Yehawin Fatelehu Miswelka Entayalo Zayehawin Hallelujah Yesus Fatelehu Entayel Kakziabir Netlem Tsam Fatelehu Hamzibel Kayo Netlem Tsam Fatelehu Hamzibel Kayo Kziabir Goita Jesus Lomun Goita Hallelujah Kunatatina Fatelehu Hotbel Kziabir Fawsikhawun Fatelehu Hotbel Kziabir Midhankhawun Fatelehu Hotbel Kziabir Bugoita Jesus Kristos Shim Netsalona Goita Sim Kai Barak ملاخنا اغزابير حجون غويتا ترفنا غزين ساعتن كلو نسخا تركبو زابير املاح بقالك حليفنا حليف كاون غويتا نسخا تزاربنا زابير املاح كبخا زخونه اغزابير ووانا وزخونه ملختي هيبكا اغزابير املاح نلبنا كتزاربو نصليالونا زستمروم صبق منفس حبكايوم صحف مو اغزابير ياو منفسكا اغزابير املاح كمهرنا ياو منفسكا اغزابير كمعدنا እግዚአብሔር አምላክ ሐጆን ጎይታ ናኻን መንፈስካን እግዚአብሔር አምላክ ሐሊፍና ንህባሉና እግዚአብሔር አምላክ ሁሉ ግዜና ንስኻ ተቆጻጸሮ ብስም ጎይታና ኢየሱስ ንኽብርሃን ጸሊ አሜን ለማ አንተ በቃል እግዚአብሔር ዘገልግለና ሐውና ፓስተር ሞኬ እግዚአብሔር መስከኑ ሞኬ ሐዌ ኩበ ጎይታ ይመስከ ከመቀነኹም ደሃንደለኹም ህዝብ እግዚአብሔር ኩሉ ሰላም ዲ እግዚአብሔር አምላክ ተመስገነኹም ለማንቲ በፍላይ አብ ካናዳ እናልባት አብ ካሊኡ ናይ ፍለጥኩን ይሆን
بحبار زي قلقلنا اللا معالتيا أبقققزانا أخوينا أن كتاتلولو ويدما أنم لخوليو برقز كاني كل جزية بحبار نخون ما تايكونا بحبار منفس كنهلو نخيلنا قناخي ببيننا نهلو كخون زيقو بودما كل جزية أبنهلو أبزخونا نهلو مس أملاخ بحبار كنكوني زيقو بقى ننحرتنا بحبار كين هلو نخيلنا هانتي زانتا هنقروكم يا بايبل سكول ممهرنا ناي حسانات ممهر زي مهارتنا دعم دستبل قلعو كل جزية بحبار يمزو اللومبر بحبار يسعوتن يومي نزد ما خيتم كترها قلت أخم إلى أسايمنت هباتنا نبحاد قلعو تأكبو حاد شعات زخون خيدة نيران حجي بالينا يسعوتن يوم أبتا ساعتهم أبحبار الله أبتا خصائي زي كونو قن تحاد أوم سكال تحاد تليت الليبل تحاد يتصحف أبتا بالينا زهار ملاقي زي قن مات يوم يهار منيرهم لمن أبيت كريستيان كومينا أب علامة أبحادينا أمين ده سأوعيتنا قن ببيني نزخ زارب كل هاري أب أولوس أب قلاتي خمزيل لنا اللهم أمبارسي تصور حاد حدكم تصورو كومون حق خرصوص فتصومو إلو تصور حاد حدكم تايقبرو تصورو إلو نفسو كف قن إلنا تصور خصور يمو نفسو كف نتقبر رؤسو يمرمر شعوب نايكالي زي كونس بتا ناير أسود راح تمكع تخرج كبيلو سلازي أبتخال أيز بيض نو سكف نناتو تصوري تصوري نناتنا تصور إنا نتصور نناتنا رأي نناتنا كزي عبير ذهبنا نايمو أدهات ديستينيتي نسينا نبكت مكزي عبير أملاخ النصر حلو نعيلو نقلقللو نبرلو أمين دوني سلازي لما عانتوون بحابار تزي حلنا جناخي أبسو تصورنا لنا أمين دو أتينا نحن نصور زقب أنا دما خمسة باستر كتسلينا تسأنها تسألوت نسيو تصور نايز هاقرزي تصور نايز مدرزي تصور نايز عالم دما لو مقويتانا عنا سكي منا لو كنا مالت كن تسلي كن نكح يقرى خبل كريستوس نعلم مولي يموتو سلازي سلا عالم مولو كن تسلي يقب أنا سلازي نززا أمسالي خنكوون تخوينا لو معانتي بيت مقدس أملاخي خومينا هنمهار قال اغزيابير املاح كم زيبل بيت مقدس املاح معاونكم منفس املاح اباحتكم حاضرهم هلاودو ايت فولتنيهم انتايهم بلنا له بيت مقدس املاح بمنتايهم بيت مقدس املاح كونكم زبلنا محضر منفس قدس سلازخونكم يخوم يبل غرم زبلنا دما بيفسون كتزارب كل معراف كلت تقص 21 حالن نسخاتكم اب ابو بزولو تهنصا بغويتا قدس بيت مقدس منتخ تكونوا اناتا اساسر انتاي غبري يا عبي تهنص اللهم يبلالو يا عبي بتحاد وكن يخوم يبلنا له غنا كنعون مخان دايت غبر لهم تهنص دم اللهم يبلنا سلازي لما انت نزينا خري اغزابير مسكن اينا غنا خنا مخان دم انت نكون علينا نهنص علينا اغزابير املاح مسكن مغنياتو ات بيت مقدس املاح مخان عبي نغري اذا عبي نغري نسو اب مدري بزعاب بيت مقدس ويدماني مس املاخن سبن زراخب بيت مقدس مالت نسي املاخ متسي زنبرلو حساب اغزابير ام مدرز تكبرلو مجدي حقي حد حموشتن ام ابقال املاخ رخيبه يزلهو مراخبو خوين اغزابير نمدرز مصلو حد جنتي كالاي دكان مركابي سالساي دما اتا اب يروشاليم تهانصت بيت مقدس يا اتا رابعاي غويتا يسوع كريستوس بعلو سغو بيت مقدس مخان تزاريبلو اتمبل حاموشايكا اماني نسخاتكم بيت مقدس املاح يخوم تبعت تصحيف الله سلازي بيت مقدس مالت فولي بوتا زلا علي بوتا ايو ات زلا علي بوتا هاني قدوس يو ناملاح تفلي بوتا زابير مسك سلازي ات تفلي بوتا املاح زنوبرلو بوتاي امين دو زابير املاح تمسكن يخون سلازي قدوسن بيت مقدس ناملاح طرح زملكات أبيت مقدس أملاخ بينيو زمالالسن حبرت دما زقبرن زيابير أملاخ بمسغن سلازي تنتينا مغرينا أفتنا يمو داتا نحنا بيت مقدس أملاخ مخوانا زقلت ألنا إناكن المهار زيابير بباره اتقادا ماي قنت ينهاريو قنت اتحاد حبرت مقدي زنبريو قنت ما اتقال بغالو
ታይ ማለት ይ ህላውነት አምላክ ዘለ ወይ ህላውነት አምላክ ንሁሉ ወድማ ክልተ ነገር አድሊ ነይሩ ሐደ አዳም እተኻላይ ካኒ እግዚአብሔር ከመላለስ ከላሎ ድምጺ ምድሪ ምስወለለለት ድምጻ አምላክ ታይገብር ነበር ይህ ወርድ ወይድማ ይህ ዛረብ ከምዝ ነበር ይነግረና ስለዚህ ቤት ነዚህ አኔራ አምድርን አብ ሰማይን ተራኸብ ኮይና እግዚአብሔር ዝገበረ አዝደኮና ገነት ተባለት አታ ጎን ገነት ድማኒ ሰብ እዩ አቀመጥ እግዚአብሔር መስገን ናይዛ ቤት እዚ አስራህ ወይድማ ዕዮ ንአዳም ተዋህቦ የቤት ስራ ማት ዕዮ ዝሓለፈን ፓስተር ንዕል ነራስ ጣዕሚ ደስ በለትንያ ፀላይ ኩሉ ግዜ ዘይዕዮኻ ክትዓይ ዝገብረካ ዘይዕዮኻ ክትዓይ ሆምወርክ ናትካ ገዲፍካስ ናይ ካልእ ሆምወርክ ክትዓይ ዝደሊ ቆልዑ ከለና ተምሃሮ እንተ ኣ ዝኩር ኮንኩም ፀዋቱ ውዕል ሞ ሽዑ ምሸትም ሰኣትኻ ተቓላጢፍካ ቤት ዕዮ ያለኒ ኢልካ ክታይ ትገብር ተዓይ ተቓላጢፍካ ተዓዮ ከዓ ኩሉ ግዜ ዜሮ እዩ ዘውህበካ ስለዚ ኣዳም ተዋሃቦ ዕዮ ነይሩ ዚ ቦታ እዚ ክልተ ዓይነት ዕዮ እቲ ሓንቲ ዕዮ ክዓያን ክተኽላን ክኩስኩሳን ዘለዋ እቲ ሓንቲ ዕዮ ድማኒ ክቐርባ ዘይብሉ ጥራሕ ክፈልጣ ጥራሕ ዘለዎ ንሳ ድማ ዓባይ ነታጉ ዝነበራ ንዓለም ድማ እዚ ሕጂ ውፅኢት ኮይኑ ዘሎ ሓደ ናይ ኮሮና ቫይረስ እንብሎ ዘለና ውፅኢት ሓጢኣት ሓቂ ስለዚ ንዕኡ ዘምፀአ ኩሉ ነገራት ኣብታ ኦም ነይሩ ናብኣ ምስ ትበልዕ መዓልቲ ሞት ክትመውት ይኽእል ስለዚ ንዓ ፍለጣ እምበር ኣይትተንክፋ ወይ ኣይትቕረባ ወይ ኣይትብላዓያ ነይራ ግና ዘይዕዩ ምስ ዓየየ ነቲ ዝምልከቶ ገዲፉ ዘይምልከቶ ምስ ገበረ ሽዑኡ ነታ ቤት መቅደስ ዘይኮነሲ ንርእሱ ይዕን እዩ እታ ገነት ተሰዊረ እቲ ኣዳምን ንኣዳም ኢሉ እንተፈጥረ ነገር ግን በቲ ጉዳይ ትተበኪሉ ስለዚ ቤት መቅደስ ኩሉ ግዜ ዘይዕዮኻ ክትዓይ ከለኻ ጥራሕ እዩ ሽግር ዝፍጠር ኣዳም ዘይዕዩኡ ምስ ዓየየ ሽግር መፅዩ እቲ ካልኣይ ንሪኦ ድማ ድኳን ምርካብ እዩ ናይ ድኳን ምርካብ ዕዮ እቲ ኻህን ሰለስተ ነገር እዩ ዝገብር ነይሩ እንጌራ ምርኣይ ክቕርብ ኣለዎ ብሕፅር ዝበለ ዝረአ እንጌራ ማለት እዩ ዝረአ እንጌራ ዕጣን ክዕርግ ኣለዎ እዚ ድማ ጸሎት እዩ እሳልሳይ ድማ ቀንደል መብራህቲ ብዘይቲ ኣውልዕ ገይሩ ከብርህ ኣለዎ ናይታ ቤት መቅደስ ናይቲ ኻን ዕዮ ዚአነን ነይረን እግዚኣብሔር ኣምላኽ ተመስገነ ይኹን ዘይምልከቶ ዕዮ ድማ ዝዓየዩ ነይሮም ጋሻ ሓዊ ዝቐትልን ዘርክስን ዘቕረቡ ድማኒ ብሞት ተቐፅዕሉ ኣብ ድኳን ምርካብ ንረኽቦ ኢና ስለዚ ብዛዕባ ቤት መቅደስ ክንሓስብ ከለና እንታይ ኢና ዕዮና እንታይ እዩ ዘይዕዮና ምፍላጥ ኣገዳሲ ጉዳይ እዩ ንቤት ዕዮ ወይ ድማ እታ ሳልሰይቲ ንሪኣ ዘና ቤት መቅደስ ኣብ የሩሳሌም ዘላ ህዝቅኤል ነዚኣ ብሰበይቲ ይመሲልዋ ዘሎ እግዚኣብሄር ንዓኣ ብሰንኪ ሓጢኣት ክትዓኑ ምዃና ምስ ተዛረበ ህዝቅኤል እንታይ ልዎ እግዚኣብሄር እንታይ ልዎ ንታ ተድላ ዒንትኻ ዝኾነት ንዓኣ ብወቕዒ ክወቕዓየ ኢሎ እዚ ከዓ ኢሎ ንየሩሳሌም ክወቕዓ ምዃነ እዩ ዝነግሮ ኣብ ህዝቅኤል ምዕራፍ 24 እንተርእና ኮይና ስለዚ ጽዮን ወይ ድማ የሩሳሌም ብሰበይቲ ተመሲል ኣላ ሰበይቲ ማዕርክ እንደይ ምክብኻብ ከም ትደሊ ይርዳኣና እዩ ስለዚ ንቤት መቕደስ ኣምላክ ልክዕ ክንዲኡ ምክብኻብ እዩ ዝደሊ ብሕፅር ዝበለ ነዚ ክብሎ ዘሊ ስለዚ ተምሳል እዩ ናይ ሰበይቲ ምዃኑ ነጊሩና ኣሎ ስለዚ ህዝቅኤል ክዛረብ ከሎ እዚ ቃል እዙ ኢሉ ዘሎ ቃል ከብሎ ፎቱ እንታይ ይብለና መስለኩም ምዕራፍ 24 ጥቕስ 21 ትንቢት ህዝቅኤል ንቤት እስራኤል እግዚኣብሔር ኣምላክ ከምዚ ይብል ኣሎ በሎም እንሆ እታ ሓበን ሓይልኹም እታ ተድላ ዒንትኹም እታ ናፍቆት ነፍስኹም ቤት መቅደሰይሲ ኢሉ ከርክሳየ እንዳበለ ዝቐፅል ስለዚ ቤት መቅደስ እንታይ እያ ሓበን ሓይልኹም ተድላ ዒንትኹም እታ ናፍቆት ነፍስኹም ዝኾነት እዩ ቤት መቅደሰይ ስለምንታይ እያ ነዚኣ ከምኡ ተባሂላ ንዝብል ንረ ስለምንታይ ተድላ ይዕንቲኹም ብጣዕሚ ንዓ ምስ ጥሙት ሲ ሓጎስ ዝስማዓኩም ቀፂሉ ክዛረብ ከሎ ድማ እንታይ እ ዝብለና ክዛረብ ከሎ ሰለስተ ነገር ኢልዎ ዘሎ ተቐዳሜይቲ ኢልዎ ዘሎ ሓበን ሓይልኹም ናብ የሩሳሌም ክጥሙት ከለዉ ብዛዕባ የሩሳሌም ክሓስቡ ከለዉ ይሕበኑም ሓይሎም ድማ ይሕደስ ተድላ ይዒንቶም ንዓ ክርኢ ከለዉ ድማኒ ባህ ይብሎም ነይሩ
እሳል ሳይ ደማኒ ናፍቆት ነፍስኹም ነፍሶም ከይዳ ተዓርፈሉ ትናፍቁዋ ምን ነራ ቤት መቅደስ ነራ ናብ ቤት እግዚአብሔር ንኸይድ ምስ በሉ ንስ እንታይ ኮንኩ ይብል ተሓጎስኩ ይብል እግዚአብሔር ኣምላኽ መስገን ስለምንታይ ያ ከምዚ ነራ እንተ ዳኢልና ኮይና ፓስተር ከም ብበልና እዩ ቀዳማይ ነገስ ምዕራፍ 8 ካብ 28 ሎሚ ቤት እግዚአብሔር ቤት መቅደስ እዚ ክትከውን እያ እዚ ምስ ኮነት እያ ሓበን እትኸውን ተድላ እትኸውን ናፍቆት ዝህልዋ እግዚአብሔር መስገን ስም ብበልና ፓስተር ምዕራፍ 8 ካብ 28 27 ኣቢልካ ድሓን ጀምረ ግና ኸ ብሓቂ ዶ ኣምላኽሲ ኣብ ምድሪ ይነብር እዩ እንሆ ሰማይ ሰማያ ሰማያትን ክሕዙኻ ኣይክእሉን እዛ ኣነ ዝሰራሕ ክዋ ቤት ደኣ ግዳ ክንደይ ዘይትንእስ ግና ኸ ወ እግዚኣብሔር ኣምላኸይ ነዚ ጽውዓን ነዚ ባርያኻ ሎሚ ኣብ ቅድሜኻ ዝጽልዮ ዘሎ ጸሎትን ንምስማዕ ገጽካ ናብ ጸሎት ባርያኻን ናብ ምህለልኡ ንምለስ ናብዛ ቤት እዚኣ ናብዛ ስመይ እዚኣ ኣብኣ ክኸውን እዩ እዩ ዝበልካያ ቦታ የዕንትኻ ለይትን መዓልትን ይከፈታ ነታ ባርያኻ ኣብዛ ቦታ እዚኣ ዝጽልዮ ጸሎት ስማዕ ነቲ ባርያኻ ህዝብኻ እስራኤልን ኣብዛ ቦታ እዚኣ ዝምህለሎ ጸሎት ከዓ ስምዓዮ እወ ንስኻ ኣብታ ትነብረላ ዘለኻ ቦታ ኣብ ሰማይ ስምዓዮ ሰሚዕኻ ይቕረበል ኣሜን እንታይ ግበር ሰሚዕኻ ይቕረበል ቀጽለልና ሰብ ንብጻዩን ተበደሎ መሓላ መሓል ድማ እንተበልዎ ንሱ ከዓ ናብ ቅድሚ መሰዊኢኻ ኣብዛ እዚኣ ቤት ክምሕል እንተመጸ ሽዑ ንስኻ ካብ ሰማይ ኮንካ ስማዕ ግበር ከዓ ነቲ በዳሊ መንገዱ ናብ ርእሱ ክትመልሶ ክትኩንኖ ነቲ ጻድቕካ ጽድቁ ኣጽሊቕካ ንባሮትካ ፍረደሎም ኣሜን ስለዚ እንታይ ይብል ኣሎ ሰብ ብጻዩ እንተበደሎ ወይ ድማ በደል እንተኾነ እሞ ናብዛ ቦታ እዚኣ እንተጸለየሲ መጺኻ ንስኻ እንታይ ግበር ፍትሒ ግበር ኣበይ ኣብዛ ቤት እዚኣ መጺኡ እንተጸሊ ይብል ቀጺሉ ክዛረብ ከሎ ህዝብኻ እስራኤል ስለ ዝበደሉኻ ኣብ ቅድሚ ጸላእቶም ምስ ተሰዕሩ ድማ ናባኻ እንተተመሊሶም ኣብዛ ቤት እዚኣ ንስምካ እንተተኣኽበሩ እንተጸለዩ እንተተማህለሉ ሽዑ ንስኻ ኣብ ሰማይ ኮንካ ስማዕ ሓጢኣት ህዝብኻ እስራኤል ከዓ ይቕረበል ናብታ ኣቦታቶም ዝሃብካዮ ምድሪ ድማ ምለሶም ህዝብኻ እንተተሰዕሩ እውን ኣብ ኩናት ከይዶም ድማ እንተተማረኹ ግናኸ እንተ ደኣ መጺኦም ጸልዮምሲ ንስኻ እንታይ ግበሮም ኢኻ ስምዓዮም ኢኻ ሽዑኡ ናበይ ምለሶም ናብዛ ቤት እዚኣ ምለሶም 35 ኣንብበልና ፓስተር ንኣኻ ስለ ዝበደሉ ሰማያት ምስ ተዓፅወ ዝናብ ከዓ እንተ ዘይዘነበ ኣብዛ ቦታ እዚኣ ድማ እንተ ጸለዩ ንስምካውን እንተ ኣኽበሩ ስለ ዘዋረድካዮም ካብ ሓጢኣቶም እንተ ተመለሱ ሽዑ ንስኻ ካብ ሰማይ ኮንካ ስማዕ እታ ዝኸድዋ ጽብቕቲ መንገዲ ምስ እተርእዮም ከዓ ሓጢኣት ባርያኻን ህዝብኻ እስራኤልን ይቕረበል ነቲ ህዝብኻ ንርስቲ ዝሃብካዮ ምድሮም ድማ ዝናብ ሃባ ስለዚ ብዛዕባ ሰማይ ምድሪ ዝዓፀወሉ መገዲ በደል ምስ ተገበሩ እንተ ተነስሑ ግን ንስኻ ነቲ ሃገር እንታይ ግበራ ዝናባ ሃባ ይብል ኣሎ እግዚኣብሔር መስገን ቀጺሉ ኣብቲ ሃገር ጢሜት ተፈራን እንተኾነ ዋግ እውን ሃጉ ክሳ ይገብር ኣሎ መስለኒ ድምፂ ኣትሕት ኣብሎ ዋጉ ይሃርም ኣሎ ከይዱ ኣሎ መስለኒ ኣብ ሃገር ጥሜት እንተኾነ ፌራ እንተኾነ ዋግ ወይስ ሃግ ኣንበጣ ወይስ ባርኖስ እንተኾነ ጸላኢኦም ኣብ ሃገሮም ኣብ ከተማ እታቶም እንተ ኸበቦም ወይ ዝኾነ መዓት ወይስ ዝኾነ ሕማም እንተ መጸ ዝኾነ ሰብ ወይስ ኩሉ ህዝብኻ እስራኤል ነፍስ ወከፍ ቁስሊ ልቡ እተፈለጦ ዝጽልዮ ኩሉ ጸሎት ኩሉ ምህለልኡን ኣዳውካ ኣዳው ድማ ናብዛ ቤት እዚኣ ኣቢሉ ምስ ዘዘርግሕ ሽዑ ንስኻ ኣብ ሰማይ ኣብታ ትነብረላ ስፍራ ኮንካ ስማዕ ይቕረበል ግበር ድማ ንልቢ ኩሎም ደቂ ሰብ እትፈልጦ ንስኻ በይንኻ ኢኻ እሞ ኣብታ ነቦታቶም ዝሃብካዮ ምድሪ ዝነብሩላ ኩለን መዓልትታት ምእንቲ ክፈርኻት ንነፍሲ ወከፍ ልቡ እትፈልጥ ከከም መንገዱ ዓቦ ናበለ
እግዚአብሔር መስገን ስለዚህ እግዚአብሔር ፍትህ ገብር ከመዝኽል አብዚ ቤት ምዝጽለይ ጽለዘሎ ስለዚህ በሕጥር ዘበለ እንዳቀጸልና አንተ ኸይድና አብዛ ቤት እዚ ምዝጽለሲ ብዙሕ ነገር ከመዝኸውን ይው ዝጽለዘሎ እግዚአብሔር መስገን ኮሙ ኾይኑሎም ዶ ኮይኑሎም ንብዙሕ ዘመናት ኮሙ ኾይኑሎም አብ ዘበን ሶሎሞን ኮይኑሎም ክሳብ እቲ ሓጢያት ገይሮም ዝማረኹ አብዛ ቤት እዚ ክሳብ ዝጽልይ ዝነበሩ እግዚአብሔር ህላውነቱ ይገለጽ ነይሩ ስለዚህ ድማ ያ ንሳ ሀበን እንታይም ነይሩ ሀይሎም ዝነበረት ስለዚህ ድማ ተድላዒንቶም ዝነበረት ስለዚህ ድማ ናፍቆት ነፍሶም ዝነበረት ኩሉ ግዜ ናብኣ ክመፁ ሃረር ዝብሉ ዝነበሩ ምክንያቱ እታ ቤት እቲኣ እታ ቤት መቅደስ እቲኣ መፍትሒ ስለ ዝነበረት እግዚኣብሔር ኣብኣ ኮይኑ ዝፅለ ዘበለ ኩሉ ይሰምዖ ስለ ዝነበረ ናይ ግሊ ጸሎት ይኹን ናይ ሃገር ጸሎት ይኹን ናይ ቤተሰብ ጸሎት ይኹን ናይ ዝኾነ ይኹን ነገራት ዝኸበዶም መፂኦም ዝፅልላ ቦታ ስለ ዝነበረት ኣዝዮም ይሕበኑላ ነይሮም ኣዝዮም ድማ ይናፍቕዋ ነይሮም ኣዝዮም ከዓ ብኣ ባህ ይብሎም ነይሩ ስለዚ ነዚ ከዓኒ እግዚኣብሔር ባዕሉ ክዛረበ ከሎ እታ ሓበን ሓይልኹም እታ ተድላን ዕንትኹም እታ ናፍቆት ነብስኹም ቤት መቅደሰይ ይልዎም ቤት መቅደሰይ እግዚኣብሔር መስገን ሎሚ ቤት መቅደስ እግዚኣብሔር ኣባና ከምኡ ክኸውን እግዚኣብሔር ደሊ ኣሜን ዶኒ ቤት መቅደስ ኣየናይ ንሕና ውሽጢናይ ትቐድም ድሓር ክንበፅሖ ኢና ንዕኡ ክሳብ ክንዱ እግዚኣብሔር ስለ ዘለዎ እንግደሰሉ ድምፂ እግዚኣብሔር ንሰምዓሉ ሓሳብ እግዚኣብሔር ንፈትሓሉ ጉዳይ ዝኾነልና ሎሚ ቤት መቅደስ ኣምላኽ ምዃንኩም መንፈስ ኣምላኽ ኣባኸትኩም ሓዲሮም ህላውስ ኣይትፈልጡን ዲኹም ኢሉ ዘይሰርሖም ሰርሑላ ግን እንታይ ገይሮማ ነታ ቤት እያ ናይ ሸርፍን ዕዳጋን ገይሮማ እታ ኾንዎ ዝግብኦም ዝነበረ እንታይ ነይሩ እዝረኣናዩ ነዊሕ እዩ ፓስተር ማር ጊዜ ስለ ዘይብልና ኢና እምበሪ ብዙሕ ነገራት ምስጢራት ተገልጸሉ እዩ ፍትሒ ፈውሲ ኩሉ ዝኾነሉ ቤተይ ተባሃለት ቤት እታ ናፍቆት ዓይነቶም ዝነበረት ነፍሶም ሓይሎም ዝሕደሰላ ዝነበረት ቤት ሲ ናብ ካልእ ጠውዮማ ስለ ዝራኸቡላ ሸቐጥን ንግድን ገይሩላ የሱስ ክርስቶስ መፂእ ሽዑ እንታይ ኢሎም መስለኩም ቤተይ ሲ ቤት እግዚኣብሔር ይበሃል ንስኹም ግን በዓቲ እንታይ ገበርኩምሞ ጓሓሉ ገበርኩምሞ ኢሉ ደንከሎም ይብለ ቅንኣት ቤትካ በላዓኒ ዝብል ፅሑፍ ድማ ሽዑ ተራእዩ ይብለና እዚ ቅንኣት እዚ ሎሚ ኣብ ነፍሶ ከፍና ክህሉ ዝግበ እዩ እግዚኣብሔር ኣምላኽ ስለ ቤት መቅደሱ ናይ ካልእ ቤት መቅደስ ዘይኮነ እቲ ኣባና ዘሎ ቤት መቅደስ ብዛዕቡ ቅንኣ ዘለና ሰባት ክንከውን ይግብኣና የሱስ ክርስቶስ ክሻዓ ምስ ደንከላ ኣፍሪስዋ ኣፍሪስዋ እሞ ኢሎ ሳልስተ መዓልትታ ክገብራ ኢሎ ከተንስአ ኢሎ እዚ ከዓ ብዛዕባ ምንታይ እዩ ተዛሪቡ ዝብለና ብዛዕባ ምንታይ ተዛሪቡ ብዛዕባ ኢሎ እግዚኣብሔር መስገን ታጥቕሲ ደስ ትብለኒ ከም ብባ ፈቱ ጥቕሲ ምዕራፍ ክልተ እዩ ተዛሪቡዋ ዘሎ ጎይታ የሱስ ክርስቶስ ግና ከዚ ብዛዕባ መቅደስ ስጉ እዩ እተዛረበ ኢሎ ብዛዕባ መን ተዛሪቡ ብዛዕባ መቅደስ ስጉ ስለዚ ዛብ ቤት መቅደስ ኢና ክንዝብለልና ጎይታ የሱስ ክርስቶስ ክዛረብ ከሎ ኣነ መገድን ሓቅን ሂወትን እየ ብዘይብኣይካ ወላ ሓደ ናብ ኣቦ ኣይመፅን መፍትሒ ኣይረክብን ነገሩ ኣይፍታሕን ብርግፅ እዚ ንዓለምና ኣንፃርልዋ ዘሎ ሕማም መፍትሒኡ ካብ ኣምላኽ መገዲ ኣምላኽ ንመራሕቲ ይኹኑ ንዶክተራት ይኹኑ ከምቲ ብኣሞይ ሓውና ገረ ዝበሎ መፍትሒ ብርሃን ዝህብ እግዚኣብሔር ጥራሕ እዩ ኣሜን ስለዚ ቤት መቅደስ ኣምላኽ ኢና እሞኒ ኣብዚ ቤት መቅደስ ኣምላኽ ምስ ኣምላኽ ክነተዓረቕ ይግብኣና እዩ ኣሜን ህዝቢ ኣምላኽ ሎማዓንቲ እዚ እዩ ነዚ ኢና ዘለና ንምትዕራቕ ኢና ዘለና ቤት መቅደስ ኣምላኽ ንምዃን ንመፍትሒ ንምዃን ብርግፅ ውደኖ ክንፈልጥ ኣይንኽእል ንኸውን ምናልባት ካብ መንጎናት ናይ ሓደ ሰብ እግዚኣብሔር ሰሚዕዎሲ ሎም ለይቲ መፍትሒ ክገብር ይኽእል እዩ እግዚኣብሔር እሙን እዩ ግና ኩሉ ነገር ተገሊፁ ይኮን ንስኻ ይበሃለካን ከይከውን ይኽእል እዩ ግና ንሕና ስራሕና ንስራሕ እቲ ክንሰርሖ ዝግባአና ኣብቲ ቤት መቅደስ ክግበር ዝግብኦ ነገር ሰለስተ ነገር ኣብ ድኳን ተገይሩ ሓደ እንታይ እዩ ዝግበር ነይሩ እንጌራ መቕራብ ነይሩ ዝረአ እንጌራ እግዚኣብሔር መሰን ትዛዕበየ ዝረአ እንጌራ ፀጋ እግዚኣብሔር እዩ ሰብ ዝርዮ ሰብ ኣጆኻ ዝበሃለሉ ድሓር ክንርአ ኢና እቲ ቤት መቅደስ እንታይ እንታይ ስራሕት ክሰርሕ ከም ዘለዎ ክንመፅ ኢና እቲ ካልኣይ ድማ ዕጣኒ ጸሎት እዩ እግዚኣብሔር መስገን እሳልሳይ ድማኒ ቀንደል መብራህቲ እዩ ብርሃን ቃል እግዚኣብሔር ኣምላኽ ብርሃን ምፅንናዕ ፈውሲ ተስፋ ኣብ ብርሃን እዩ ዘሎ ኣሜን ዶኒ እግዚኣብሔር ኣምላኽ ተመስገን ይኹን ስለዚ እቲ ሳልሳይ እቲ ራብዓይ ዓብዪ ቤት መቅደስ ክርስቶስ እዩ
አሜን ዶኒ እዚም ሐሙሽቶም ከነተሐዞምና ገነት ምስዕዮና አይዘመልክት ምናቱ ገነት እንታይልዎ ዕየያ ይሎ ኮስኩስ ሐቀኔ ስለዚህ ህላውነት እግዚአብሔር አምላክ አብዘለው ዕዮ አምላክ አለው አሜን ዶኒ ህላውነት እግዚአብሔር አብዝማላል ሶል ዘበለ ድምጽ እግዚአብሔር አብዘለው ዕዮ አለው ዕዩ ገዲፉ ከም አዳም ዘኸደኻኒ ዕንወት አለው እዩ እግዚአብሔር ዝበሎ ገዲፉ ዘይ እግዚአብሔር ዝበሎ ዝገብር ተኾይኑ እግዚአብሔር ንዓ ክፈልጣ ደ ኣንበሪ ክትንክፍ ኣይኮነን ፀዊዕዎ ክሪአ ኣይኮነን ፀዊዕ ማለት ክበልዓ ኣይኮነን ፀዊዕዎ ፍለጣ ኣይትንክፍ ኣኸል ሎሚ ገለ ነገር ዘይትንከፍ ነገር ክህሉ ይኽእል እዩ እግዚአብሔር ደልዮ ግን ዘይትንከፍ ምስትንክፍ ብዙሕ ኣበሳ ይመፅእ ዘይኮነ ነገር ጋሻ ንግበር ኣብ ተገብረ ኣብ ክሶ ንሱ እዩ እቲ ድኳን ምርካብ መብዛሕት ንክርሶ ዝምልከት ምክንያቱ ገንሸል እቲ ስእሉ ኩሉ ትንቢታዊ ንክርስቶስ እዩ ዝምልከት እዛ ቤት መቅደስ እዚኣ ብሕልፍታ ብሕዝቅኤል ዘላ ቤት መቅደስ ግን ምስቲ ቤት መቅደስ ናትና ምትሓዝ ኣለዋ ምስቲ ውሽጣዊ ንሕና ቤት መቅደስ ኣምላኽ ኢና ኣሜን ዶኒ ኣሜን ዶ ህዝቅኤል ካብ 44 ዝጋ 48 ዘሎ ተፃሒፉልና ዘሎ እታ ትመፅእ ተባሂላ ዘላ ቤት መቅደስ ምሳና ምትሓዝ ኣለዋ ኣብኡ ዘሎ መንፈሳዊ ትርጉም ሎማዓንቲ ክንርአና ሎሚ ኣብዚ ዘበን እዚ እዚ ዓይነት ሰባት ክንከውን እግዚኣብሄር ይደልየና ኣሜን ዶኒ ቤት መቅደስ ንሳ ናይ ቃል ኪዳን ሰበይቲ ዝመሲሉልና ዘሎ ህዝቅኤል ኣብ መወዳእቱ ከዓኒ ከም ቤት መቅደስ ገይሩ ካብ 44 ዝፀሓፋ ዘሎ ኢና ሎም ዓንቲ ክንሪኦም 5-6 ነጥቢ ኣለዎ ኣብኡ ዝፀሓፎ ትንቢት ህዝቅኤል ትንቢታዊ ቤት መቅደስ ንዓና ንመንፈስ ኣምላኽ ዝሓደረና ናይ ሓድሽ ክዳን ቤት መቅደስ ተምሳሌት እያ እዚኣ ክብለኩም ዘለ ትንቢት ህዝቅኤል ዘላ እታቲ ቤት መቅደስ ንዓና ንመንፈስ ኣምላኽ ዝሓደረና ናይ ሓድሽ ኪዳን ቤት መቅደስ ተምሳሌት እያ ምብራቃዊ ዝኾነ ኣፍ ደገ ኣለዋ ካብ ምብራቅ ኣቢሉ ዝጅምር ማይ ፈሳ ሰለስተ ተለኪዑ ዝበፅሕ መንፈሳዊ ዕምቀት ዘለዋ ደረጃታት ኣለዋ እታ ቤት መቅደስ እዚኣ ከዓኒ ካብኡ ካብ ምብራቅ ጀሚሩ ናብ ደቡብ እዩ ዝፈስስ ወሰን ወሰንቲ ማይ ቤት መቅደስ ድማ ብዙሕ ፈውስን ፍረን ይኸውን እዩ እታ ናይ መወዳእታ ድማ ዕላማታ ቤት መቅደስ ድማ ህያው ያሃዌ ሻማ ኣምላኽ ኣብዚኣ እዩ ንኽበሃል ኣሜን ዶኒ ነዚአን ኢና ህርአን 6 ነጥቢ እዚአን ናባና እናርኣናየን ክንከየድ ይግብኣና እዩ ምብራቃዊ ደገ እንታይ ኢልዎ እግዚኣብሄር ትመስለኩም ኣብታ ምብራቃዊ ኣፍ ደገ ዘላ ኣብኣ እግዚኣብሄር ኣትዋ እዩ እሞ ዕፁት ትኹን እዩ ከም ብቦ የትቃል እግዚአብሔር አምላክ እስራኤል አትላ ይሞ ስለዚ ብዕጹት ትምበር እቲ መስፍንሲ መስፍን ስለዚ ሆነ አብ ቅድም እግዚአብሔር እንገራ ከበልዕ አባ ከቀመጥ እዩ ይብል 44 ካብ 1 ዝጋዕ 3 ስለዚ እግዚአብሔር አትላ ስለዚ ማንንም ካል እንተከወነ ይብሉን ከአቱ ይብሉን አሜን ዶኒ እዛ ቤት መቅደስ አምላክ ይኹም ተባሃልና መንፈስ አምላክ ሐዲርኩም ይዝ ተባሃልና ሰባት እግዚአብሔር ዛቶ ቤት ወይ ድማ ቅድስተ ቅዱሳን ናቱ ብጀካ ንሱ ካልእ ክነብሮ ይብሉን ኣሜን ዶ ንጎይታ የሱስ ክርስቶስ ከም ግሊ መድሓኒ ህይወተይ እንታይ ገይረ ተቐቢለካ ከም ናይ ግሊ እዩ ሓቀይ እንደ ስለዚ ጎይታየ እዩ መድሓኒ ኢሉ ተቐበለ ሰብ ካልእ ክእትወሉ ኣይተፀውዐን ትተዓፆ ንሱ ጥራሕ ይንበረላ ኣሜን ዶ ኣብ ቤት መቅደስና ብጀካ የሱስ ክርስቶስ ካልእ ክኣቱ ይብሉን ምክንያቱ ኣብታ ደገ ምብራቅ ተርኢ ንሳ እግዚኣብሔር ኣትሉላ እዩ እቲ መስፍን ድማ ኣብኣ ክበልዕ ኢልና ሃሌሉያ ስለዚ ዕፁት ትኹን መስፍን እዩ ዝኣትወላ ካልእ ክኣትወላ ይብሉን ኣለዋ እግዚኣብሔር መሰን ንዓና እግዚኣብሔር ፈጢሩና ኣብ ወልዲ መንፈስ ቅዱስ ፈጢሮምና ኢየሱስ መፂ ድማ ንውስጥና ንሱ ዝሞተ ነገር እንታይ ገይርዎ እዩ ህያው ገይርዎ እዩ ከም ግን ንመድሓኒና ተቐቢልና ኢና ስለዚ በዚ ድመሳሰልና ናይ ደገ ምብራቅ ምብራቅ ባይ ዘወይ ክንርአ ናብቲ ቦታ እቲ ምብራቅ ናይ ተስፋ ቦታ እዩ ናይ ተስፋ ቦታ እዩ እግዚኣብሔር መስገን ካብ ምብራቅ እዩ ስለዚ ካብ ርሑቅ ምብራቅ መፅኦም እዮም ተስፋ ርኦም እዮም ኮኸብ ተመሪሖም መፅኦም ኣሜን ዶኒ እግዚኣብሔር መስገን ስለዚ ኣብ ኣባናሲ ኣብ ቤት መቅደስናስ እንትርፊ ናይ ምብራቅ ስራሕስ ናይ ካልእ ስራሕ ክህሉ ይብሉን ፀሓይ ብምንታይ ድያ ትበርቕ ብምብራቅ እያ ትበርቕ ተስፋ ዘለና ሰባት ኣሜን ዶኒ ስለዚ ኣብታ ቤት መቅደስ እያ ጀካ የሱስ ክርስቶስ ካልእ ክህሉ ይብሉን ኣሜን ዶ በዚ ምክንያት እዚ እኖ ኣብ ቤት ኮይነ ኳሕኳሕ የብል ኣለኹ ሓደ ድምፀይ ተሰሚዑ ናብኡ እንታይ ክገብር ካኣት እየ
ሙሱ ድማ እንዳገበረ ሃሌሉያ እግዚአብሔር አምላኹ መስገን ክብርና አምላኹ ስለታ ናይ ምብራቅ ቤት መቅደስ እትማይ ካፍታ ምብራቅ ዘለ ቤት መቅደስ እዚ ጅምር ተኻላይ ንሪያ ዚዩ እግዚአብሔር መስገን እዝቅኤል ከምዚ ኢሉ ኣሎ እንሆ ማይ ካፍታ ትሕቲ መድረኽ እታ ቤት ናይ ምብራቅ ኣቢሉ ወፀ ማለት ምብራቅ ናይ ተስፋ ምልክት እዩ መልእኽቲ እዩ እቲ መንፈሳዊ ዕንቀት ድማ ካብ ምብራቅ እዩ ዝጅምር ማለት ተስፋ ኣብ ዘይብሉ ብተስፋ ምእማን ብተስፋ ክብሪ ኣምላኹን ምምካሕ ምክንያቱ እታ ተስፋ እንታይ ትገብርን እያ ኣይትሕፍርን እያ ስለምንታይ ዘይትሕፍር ካብ ተዋህበና መንፈስ ቅዱስ ኣባና ስለ ዝፈሰሰ እታ ተስፋ እንታይ ትገብርን እያ ኣይትሕፍርን እያ ስለዚ ካብታ ምብራቅ ኣቢሉ እቲ ማይካ እንታይ ዝኸውን ዘሎ ዝብ ዘሎ ዝውሕስ እዚ ብርግፅ ኣብ ሂወትና ዘረኣናየ ኣሜን ዶ መንፈስ ቅዱስ ምዝወርደና መንፈስ ቅዱስ ኣባና ምስ ዓይ ተስፋ ምቁራፅ የለን ሓይሊ ጥራሕ ዘሎ ኣሜን ዶ ትኽእል ኢኻ ዘሎ ኣብቲ ግዜ ፀልማት ተስፋ ኣጆኻ እዩ ዝብል ሎሚ ንዓለም ቤተ ክርስቲያን ጥራሕ ተስፋኣ ቤት መቅደስ ኣምላኽ ዘለዎ ጥራሕ ተስፉ እዩ ኩሉ መርዲ እዩ ኩሉ ምክንያቱ እቲ ሕማም ብንፋስ ይመፅ እዩ ማንም ሰብ ክቋፀሮ ዘይክእል እዩ ግን ኣብ ኣምላኽ ተስፋ ኣለና ኣብ ኣምላኽ ተስፋ ኣለና ህዝቢ እግዚኣብሄር ኣምላኽ እምበኣር ሕጂ ቤት መቅደስ ኣምላኽ ምዃንካ እተፍልጥ ኣብዚኣ ተስፋ ዘለካ ሰብ ኮንካ ተመላለስ ንኸባቢኻ ተስፋ ኹን ኣጆኹም በል ኣብቲ መርድእ ዝበዝሓሉ ተስፋ ምቁራፅን ፍርሓትን ዘለዎ ቀባሕባሕ ዘለሎ ንስኻ ግን ብተስፋ ኣምላኽ ካብ ምብራቕ ዝወፅ ማይ ኩን ኣሜን ዶኒ ስለዚ ቤት መቅደስ ኣምላኽ ይኹን ክብለና ከሎ ካብ ምብራቕ ዝወፅ ማይ ዘለና ሰባት ኢና ኣሜን ዶ እግዚኣብሔር ኣምላኽ ተመስገኑ እሳልሳይ ሰለስተ ደረጃታት ምስጢር ዘለዎ ወይ ድማ መለክዕ ዘለዎ ወይ ደረጃ መንፈሳዊ ዕምቀት ምክንያቱ ካብ ምብራቅ ምስ መፀ እቲ ሰብኣይ ናይ ምብራቅ ኢለ ኣለኹ ንሱ ሽዕ እመት ለክዐ እዩ ዝብለና ሽዑ ወሰደኒ ይብለና ክሳብ እግረይ በፅሐ ይብለና ሽዕ እምነት ከዓ ለክዐ ይብለና ወሰደኒ ኣብ እግረይ ብርከ ይበፅሐ ሽዕ በፅሐ ድሕሩኡ ድማ ኣብ ሕቆይ ድሕሩ ድማ ሓምባሳይ ከሕምብሶ ዘይክእል ኮነ ይብል እግዚኣብሔር ኣምላኽ ተመስገን ይኹን እዚ ቤት መቅደስ ኣምላኽ ኩሉ ግዜ ክንበፅሖ ዘለና መንፈሳዊ ደረጃታት እዩ ብህወት ሰብ ክንሪኦ ኢና ብመኒና ክንሪኦ ብጴጥሮስን ብጳውሎስን ጴጥሮስ ብርእሱ ዝኸይድ ሰብ ስለ ዝነበረ ኣብቲ መጀመርያ ኣይተሓፅበኒኒ ካብ ምስ በሎ ጎይታ የሱስ ክርስቶስ እንታይ ኢሎ እግሩ ዝሓፀብኮ ዘበለ ኩሉምትኑ እንታይ ኢሎ ስለዚ ካበይ ዝጀሚር ኢሎ ካብ እግሩ ኢሎ ሽዑ ጴጥሮስ ኣይክሕድን ኢሉ ቀፂሉ ኣብቲ እግሪ ነይሩ ጨርባሕባሕ ይብል ዝነበረ ድሕሩ ናብ መጣ ክመፅእ ከሎ ጎይታ የሱስ ክርስቶስ ድሕር ትንሳ ኢልዎ ንስኻ ጎበዝ እንከለኻ ኢልዎ ናብ ድሌትካ በዓልኻ ትኸይድ ነርካ ምስ ኣረካ ግን ኢትካ ክተልዕሊኻ ሞኒ ካልኦትታ ክገብሩካ እዮም ክዕጥቁካ እዮም ናብ ምንታይ እዮም ክወስዱካ እዮም ናብ ድሌቶም ሓቂ ንስኻ ናብ ደልዮ ዘይኮን ናብ ደልዮ ክወስዶ ስለዚ እቲ ዓጥቀ ዘበለ እቲ ዘዕጠቆ እዩ ዝወስዶ ኣሜን ስለዚ እቲ ካልኣይ ደረጃ ክንበፅሖ ዘለና መንፈሳዊ ደረጃ ናብ ሕቆ ክንኣቱ ኣለና ክንዕጠቕ ኣለና መን ክዕጥቀና ኣለዎ መንፈስ ቅዱስ ቃል እግዚኣብሔር ኣምላኽ ሓይሊ እግዚኣብሔር ኣምላኽ ኣሜን ዶኒ ንሱ ተዓጢቁና ናብሱ እዩ ዝወስደና እግዚኣብሔር መስገን ጎይታ የሱስ ክርስቶስ ድሕሪ ጥምቀት ብመንፈስ ተመርሐ እዩ ዝብለና ናበይ ወሲዶዎ እቲ መንፈስ ንበረኻ ወሲዶ ሰብ ፅበ ዘሎ ኩሉ ኣብ ኢየሩሳሌም እቲ መፍትሒ ክመፅእ ናብ በረኻ ወሰዶ እዩ ዝብለና ብበረኻ ተመርሐ እዩ ዝብለና እግዚኣብሔር ኣምላኽ መስገን ስለዝተ ዓጠቐ ይብለና ድሕሩ እቲ መወዳእታ ሓምባሳይ ሓምቢሱ ክሰግሮ ጥራሕ ምስ ኮነ ማዓሙቕ ምዃኑ ጳውሎስ ክዛርብ ከሎ ኣብ ምዕራፍ 12 ካልኣይ ቆሮንጦስ ከምዚ ኢሉ ብዛዕባ ሓደ ሰብ ኣይሲ ኢሉ ተቓል ከምብባደሊ እዩ ሓደ ሰብኣይ ብክርስቶስ እዚ ከም ዝበለ ክሳብ ሳልሳይ ሰማይ ከም ዝተዘረፈ እፈልጥ ኣለኹ ናብ ገነት ከም ዝተዘረፈ እሞ ሰብ ክዛርቦ ዘይተፈቕደሉ ዘይንገር ዘረባ ከም ዝሰምዐ እፈልጥ እየ ብምክንያት እዚ ብሉእ ዝረኣየ እምብዛ ምእንቲ ከይዕበ ከኣኒ ኣብ ስጋይ ግራጭ ተዋህበኒ እዚ ካባይ ክርሕቕ ንጎይታ ሰለስተ ግዜ ለመንኮ ሓይለይ ብድኻምካ እዩ ዝፍፀም ፀጋይ ይኣኽለካ በለኒ ስለዚ ሓይለ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ተሓጓስ ብድኻም እንኳ ይምካሐ ይብል ካልኣይ ቆሮንጦስ ካብ 12 ምዕራፍ 12 ካብ 1 ዝጋዕ 9 ኣብ መወዳእታ ኣብቲ ሓምባሳይ ክበፅሖ ዘይክእል ይበፂሑ ክርድኦ ዘይክእል ሳልሳይ ሰማይ በፂሑ ገነት በፂሑ ኢልዎ ሰብ ክሰምዖ ዘይክእል ቋንቋ ምስጢር ከም ዝሰምዐ
كم سمعي زنقرنا زيابير أملاك تمسكنا سلازي درجة منفساوي كومي كاب إقر جميرو أبحقو كاب حقو جميرو جن أوست آتيخة مستير مبسحي آمين دا بزوح نقر الله زيبا صحنا زيبا صحنا نقر الله كنا بيت مقدس أملاكنا ممكن بوصحو زيابير زفقد لناي لكع وسدو لكع وسدو لكع وسد آمين دوني زي أبهر أملاه تمسكيني خون سلازي لو ما عندي انت هذا أني عالم تجنق الله مسألني تجنق انت لنا عالم تفرح الله مسألني تفرح انت لنا منفصاو لكعنا أبهر نبي تحمل الله خون فلت انك لنا منياتو اتي ولد سي لو أبتحت بارنتن كولي لو أبتحت مقابن كولي لو نسون باريان في اللي يبول لو منيل نسون باريان في اللي يبول لو تباري يجنق نسون يجنق تباري بكت سوني بكي سلازا علم تخونو نحنا ون علم زخونو تون تر انخون كوينا لينا خوينا منفساوي لكعنا ابي كم زول لخنا بفلت علنا حجين دو نبل امنتنا تسفانا اب كرسوس نقبل امين دو شعوت منفسي بتسفانا كحدسي تتسفاس اي تحفرنا امين دو اب زبنون املاك اي حفرنا اب زو تباهي لزولون املاك نبيتو اي حفرنا زي ابير املاك مسكن قويتا اموني ويتا أمونيو كجبريو. سلاز سالس هاي بس إحنا هذي. إتما برا باي. إتماي بيت دوبو ناب بيت مقص ناب دوبو بابلي زوارت. تاتقص خم بابا فتو. ناب دوبو بابلي خم زوارت إسكيل تزاري بنازلو دوبو نايتس فام أوراسيف. دوبو نهارون مدربدانيو. إيوب كزارب كلو مدري بنفاس دوبو مستر دنززت نسخار خداون تخا خداون تخا ندوبوب مالت تسوس تقارص ازبل زحدسلو بحرون تسفاز نفس زقحتوت بماي منفس قدس زرويلو اتوغسا قولسب ستز مسللو كاب صقا ناب صقا زخدلو كلاتنا خملاتنا ملات كم نخيت كم نقبل زنغرلنا يوحنس زيابير مسكن سلازي صاويتنا ندوبوب تمايسي امبرا ايكونن كنبر نابي غوص فسسي بلنا زلو ندوبوب نتم تصفى زي بلهم نتم أزيهم تشجروا نفسهم زقح توت بتفعل التواسع قالوا لومي نحنا هنا تصفى بيت مقدس يا تصفى بيت مقدس يا كم تعنتوا إذا بقولكم بحوار قانة برمبري تصورنا هنا نصور تزي أبهر أبز زمن زي كتصورنا دليزول تصور انتايلنا خن حسب كن كلامنا تاي دليزول منال بات جلنا بتأمر فوسي جلنا نقلقل نخون جلنا بقال نقلقل نخون جلنا بهوتنا نعنا ريوم تصفازي قورت السب أبا أملاك تصفوز قبر السب ريوم لسأنا نعون بزحاتهم تزعبي ملغت هوتي زي أبهر أملاك تمسكرون شعوت مبلح مشاي وسن وسن مايات يزخيد اتمايات يلو كابت بيت مقدس بوسن وسن أبيلي زخيد زي أبهر مسكن أبت وسن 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 زلو دم ما بزح سرحات كم سرح تنقيرو لنا لو زي أبهر ببارا وسن وسن مالت ونعمو داتا جعف زي كونس وسن وسن كارباخا زلو نقراتيو وسن نعخاز غرباكا نقاري مالت بيتكا دكخا كروابتخا بسايكا ጎይታይስ ክርስቶስ ከዛረብ ኮሎ እንታይሎ መንፈስ ቅዱስ ናብኻት ከመዝወርት ግና ኃይለት ቆቦል ይሆም ካብ ኢየሩሳሌም ናይ ወሰን ኢየሩሳሌም መና ይሁዳ ናይ ይሁዳ ወሰን መና ሰማርያ ክሳብ ወሰን ምድሪ ምስክር አይከቶን ይሆም ተመስክር ኢየሱስ ጎይታ መሃኑ ኢየሱስ ተስፋ መሃኑ ኢየሱስ መድኃኒ መሃኑ ኢየሱስ ኃይለ መሃኑ ናይ ዘላለም ህይወት አው ኸም ዘሎ አሜን ደፍ ስለዚህ አብዚ ማይዚ كزار فلو كم زي بلام مخنيات في زكيل كزار وسن وسن زروبازن بتن كل عين فري أوام كبو قوليو أو صلتو أي كتسلمون فريون أي كودداني مايات كابت مقدس يزفلفل أمو أو ورحي حدش فري كفريو فريون نمقبي أو صلتو دما نمرهانيت كخوون أيو
አሜን ነው ቤት መቅደስን ባርሲ አሜን እግዚአብሔር መስገን ፍሪኡ ንምታይ ከሆነ ይብለናል ንምግቢ አው ጹልትካ ንመድሃኒት ከኸውን እዩ ቤት መቅደስ አምላኽ ሙኻንኩ መንፈስ ቅዱስ አባኹም ሐዲርም ላውስ አይትፈልጥ እንዴ ታይ ማለት እዝራአለይ በክልና እዝግን ሐስብ ይባላል አነስ ንምግብ ደ ይኸው አነስ ንመድሃኒት ደ ይኸው ቀጽል ኹዛርብ ኩል ኸምዚ ይብል እዚ ማይዚ ናብ መብረቕ ኣቢሉ ይውሕዝ ኣሎ ናብ ጎልጎል ክወርድ ናብ ባሕሪ ኸዓ ክበፅሕ እዩ ናብ ባሕሪ ምስ ኣተወ ድማ እቲ ማይ ክጥዕ እዩ ክኸውን ድማ እዩ ኣብዚ ውሕዝ እዚ ዝወሓዞ ዘበለ ኩሉ ዝዋሳወስ ህያው ነፍሲ ብህወት ክነብር እዩ ዓሳኻ ኣዝዮም ክበዝሑ እዮም እዚ ማያት እዚ ዝኣትዎም እሞ እቲ ማይ ባሕሪ ክጥዕ እዩ እቲ ውሕዝ ድማ ኣብ ዝኣትዎ ዘበለ ኩሉ ብህወት ክነብር እዩ ሕዝቅኤል 47 ካብ 8 ጋር 9 እርዳአና የመንፈሳዊ ትርጉሙ ምንትን ብምስላ ዝነገሮም ወይ ድማ ዝነገሮ ዘለዚ እቲ ረቂቕ መንፈሳዊ ትርጉሙ ኣባና ከምኡ ስለ ዝኾነ እዩ ቤት መቅደስ ኣምላኽ ምዃንኩም መንፈስ ኣምላኽ ሓዲርኩም ምህላውስ ኣይትፈልጡን ዲኹም ብጎይታ ተቐድስተ ቤት መቅደስ እናተሃዘነፅ ተዓቢያ ናበይ ክትበፅሕ ናብዚ ናብዚ ንክንበፅሕ ታርጌትና ናብዚ ንክንበፅሕ ስእልና ክንዕርዮ ይግብኣና ኩሉ ብዓለም ዘሎ ህዝቢ ኣብ ኣምላኽ ሓደ እቲ ብደረጃታት ብፍልጠትን ብመሃይምነትን ፈላሊና ንሪኦ ኣብ ኣምላኽ ኩላትና ኣጋፔና ኣሜን ዶ ስለዚ ንመን ንመን እዩ እንታይ እዩ ንኣምላኽ ዝምልከት ንሕና ግን እዞም ሽዱሽተ ነገር ንምዃን ኩሉ ግዜ ክንቀርብ ይግብኣና ኣብ ምብራቕ ደገ ዘሎ ጀካ ክርስቶስ ካልእ ሰብ ካኣቶ ይብሉን ኣሜን ዶ ናትና ጎይታ መድሓኒናን ልብና ክገዝኦ ዘለዎ ንሱ ጥራሕ ክኾን ኣሎ እቲ ካልኣይ ድማ እቲ ማይሲ ካብ ምብራቕ እዩ ዝጅምር ኣሜን ዶ ስለዚ ናይ ተስፋ ሰብ ክንክኾን ኣለና ኩሉ ግዜ ገጽና ህይወትና ኣካይዳና ሰብ ተስፋ ዝኾና ሰብ ምብራቕ ክንክኾን ኣለና ኣሜን ዶ ኩሉ ግዜ ፀሓይ ካብ ጸልማት ናብ ብርሃን ከም ተብርቕ ምብራቕ ተባሂሉ ድማ ተፀዋዓሉ ካብ የሱስ ክርስቶስ ዝዓቢ ፀሓይ የለን እሞኒ ንሕና ደቂ ምብራቕ ንኹን ኣሜን ዶኒ ደረጃ መንፈሳዊ ዕምቆትና እንዳዓበየ ክኸይድ እናተለክዕ ዝኸይድ ክንከውን ይግብኣና ማይና ናብ ደቡብ ገፁ ኸይድ ኣለዎ ኣሜን ዶ ናብ ተስፋ ዘይብሎም ናብ ኣብፀልማ ዘለዉ ናብ ዝተጎሳቕሉ ዝኸይድ ማይ ክህልወና ኣሎ ኣብቲ ወሰን ወሰን ማይ ድማ ፍረ እዩ ዝፈር እዩ ኣሜን ዶኒ ቤትና ድዩ ጎረባብትና ድዩ መሳርሕትና ድዩ ከተማና ድዩ ወይሲ ዛኻ ሃገር እዚኣ ድያ ጎይታ ይፈልጥ ክንድቲ ዝበፅሕናዮ ማይ ክንድኡ ንፈውስ እንዳኾና ክንከይድና ኣሜን ዶ ኣሜን ዶ ኣሕዋት እግዚኣብሄር ባረኽ ስለዚ እታ ናይ መወዳእታ ዕላማ ነዚያ እዛ ህንፃ ብጎይታ ቅድስቲ ቤት መቅደስ ዝኾነት ዕላማ ያሃወ ሻማ ንክትበሃል እያ ህዝቅኤል ክዛረብ ከሎ ድሕሪ እዛ መዓልቲ እዚኣ ስም ዛ ከተማ እዚኣ እግዚኣብሄር ኣብኣ ክስመ እዩ ነብዚኣ ሕልሚ እዚኣ ኩላትና ይሃለወና እዚ ሓውሲ ናይ እግዚኣብሄር ነገር ኣለዎ ንበሃል ሰባት እዚ ሓውዚ ምስ ትቐርቦ ሲ ትፀናናዐ ከትበሃል ሰብ እዛ ቤተ ክርስቲያን እዚኣ ሲ ኣገልግሎታ ኩሉ ሲ ተሓዲስካ ትወፀሉ ቦታ እያ ክትበሃል ተስፋ ቆሪፅካ ትወፀሉ ዘይኮነ መልእኽትና ህይወትና መዝሙርና ነገርና ኩሉ ሲ ቤት መቅደስ ኣምላኽ ክኸውን ንሕና ስለ ዘለና ኣብዛ ከተማ እዚኣ ሲ ብሓቂ ብርሃንን ተስፋን ምፅናዓን ክኾነላ ብተፈላለየ ከምቲ ዓንተ ወይ ዝበልኩኹም ኣብ ሓደ ኣለና ግና ነናትና ኢና ንፃወት ከምቶም ቆልዑ ነናቶም ዝፃወቱ ነናትና ፃውዒት ኣለና ምክንያቱ ፆር ንሕድሕድ ፅሩ ምስ በለ ነሰከፍ ግን ፀፆር እዩ ዝፀውር እግዚኣብሔር መስገን ስለዚ ፀፆርና ሎ ኣነ ወይ ድማ ፆርናይ እንታይ ኢልና ኣብ ቤት ክተገልግል ከለኻ ክስራሕካ ንሓኻ ተስፋ ዘለዎ ወይሲ ቤት መቅደስ መንፈስ ኣምላኽ ኣባኹም ሓ ኣብ ቤት ቲ ምብራቕ ዘሎ ጊመ ክብሎ ዝደሊ ማኒ ተስፋ ጥራሕ ኣብቲ ምብራቕ ድማ
كل جزء بحاره نغنا اتخان اتخات خيد تبصحوي اغزابير مسكن سبكو سمطان تزغلط ونخلي يازول لنا راي يوحنس ابط ابز حجز فصم زلو يوحنس نزناي لو مزلو ازناي ديو اقول لنا مسلت ميديا انت يزاربالو ننوس مستراتي تغلصلو انغير دما اقربو اغزي لو من باموني بيت لون بيت مقدس املاحنا زي مرد عالم سمعل مالتي كل نغرات انا ون املو خنا زغيرنا بيت مقدس امين نبيتنا نسرحنا بيت لو كنا كركب نصلي بكفنا ابز ميديا سبات بيت مقدس لومي اقوم اجهم بولوم بولوم نخلو ثم يوحس تاي بارخ እግዚአብሔር ተባረከ ይሁን እግዚአብሔር ይባረክ ለመጨረሻ እግዚአብሔር ይመስገን ቤት መቅደስ ሃሌሉያ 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 ቅዱስ ላክና እግዚአብሔር ሃሌሉያ ምስታ ዝነበረት መቅደስ ጉዳይ ዝነበረ እግዚአብሔር አምላክ ባ እግዚአብሔር ክብርካ ናም ዝነበርካ ስን እግዚአብሔር አምላክ ብር ዝነበርካ አምላክ ባና ሃሌሉያ زيابير فلتتكا زيابير زيابير ابو تغل صلونا املاخنو يا لومي زيابير لزغنا نمحدركا خنكونك بدم يسوس كريست بدم يسوس كا زيابير ام زيابير املاخ ابانا زيابير املاخ بانا بالكيو زلكا زيابير املاخ ناي منغ زيابير املاخ سلازلونا بس زيابير املاخ نفو تمسغن نتا تمسغن نمنا تمسغن نبات زيابير سلاصوع እግዚአብሔር አምላክና ወርጽዋዝ እግዚአብሔር ነው እግዚአብሔር አማት ናብዘገርም ናይ መንገዱ ህዝብን ጥሪ ተበረና ተባይሉ ካብድቅድቅ ጸላብ ዘገርም ብርሃናት ካመንግስትን ካተመስገን አምላክ ንጽልያሉና ዝተጸዋዓናሉ ኡኮይና ክንድር ያው መንፈስ ካህረዳ ወርጸጋ ካህረዳ አምላክ ሃሌሉያ ዘይዮና ገዲፍና ዝተጸዋዓናሉ ናይ ነትን ስኻ ዝሞት እግዚአብሔር አምላክ ንዑ ወአምላክ አበቦ ያው መንፈስ ካህረዳ ወይ ዱንጎይታ ደጊምና ንጽል ዝቦታ ዝጸለጸሎ እግዚአብሔር አምላክ አው ነገር ሪኢኻ አምላክና አብዛመትን እግዚአብሔር አምላክ አቦ ትገብር ደግምና ንጹሎም እግዚአብሔር አምላክ ማሉና እግዚአብሔር ለህዝቦም ከዕርፉ መፍትሒ እግዚአብሔር ስለነገስታት ኳንንትን ጾር እምዕዳለሁም ዝበለ መራሐት ነገስታት እግዚአብሔር አምላክ ንሁሉም እግዚአብሔር ተዛምድሪ ዶክተራት እግዚአብሔር አምን ምስቱ ዓለም እግዚአብሔር አምላክና ነዚ ዘለም ፈውስ ዝኸውና ንስኻ ተጣሊፍካ እግዚአብሔር አምላክና ጎይታ ነብር ተአምራት ክትገብር ስለ ተገበረና ስለዝነበረና ግዚአብሔር ስም ኢየሱስ እግዚአብሔር ይባረክ ጎይ አባገርና ፕሮግራም ነው ኢሳይያስ እስራንሽድሽ ጎይታ ይባረክ ፓስተር ሞኬ ናይ ቃል እግዚአብሔር ግን ምላክ መስገን ሚ ጎይታ ይባረክ ንሁሉኹ መሕዋት ስለዚያ በቃ እዙ ነገር በዛ ቃል እዚያ ሎም ለይት እንዳጸለኹ ንቃል ስለዝሆነ አምላክ መስገን ዘሐቀንኡ አባ በሰላም አሜን ኑዕ ዘሐቀንኡ አባ በሰላም አሜን ዚያብሉና ሸለላይ ንበሎ ለላይ ንበሎ አምላክ መስክ እግዚአብሔር መስከን ተውከ አብ አምላክ ሰላምና መልዩ ሰላም ክርስቶስ አሜን ዶ አምላክ መስከን አብ ቆሆም ይሁን አብ ሰበይ ይሁን በትሪው ነገር አይቲ አባሃ ተማህጸነ ወብሰላም ተህልዎ ፍሰስ አሜን ጆሆም እግዚአብሔር ንልብቆ ንኻባቢኹም ስላክ መስከን ንቤትኩም ሰላም ተበለ ሁሉ ሰላም እግዚአብሔር ካአውጁ አሜን ሰላሙ ከህልዎኩም አሜን እግዚአብሔር ይባርኩ حدش انفورميشن برتخاتاتلو بحاو كحسه كنت تحلال فلكم